ኤርትራዊ መድረኽ ጅግንነት ዝኸፈተ፣ ንጥሜት ንጽምኢ ተጠማጢሙ፣ ምስ ማዕበልን ጸሓይን ገጢሙ፣ ደሙ እናተኻዕወ፣ ኣካሉ እናሰንከለ፣ ኣለኹ እናበለ፣ ኣለኹ እናበለ፣ ፈጺሙ ይተዳህለ። ታሪኹ እንተንሓቶ ንጎላጉል ሃገርና፣ እንታይ ኮን ኢሉ ምመለሰልና? ድምፂ ኣውያቱ እዝንና ምቐደዶ፣ ፍጹም በርቲዑ ሰማይ ምጨደዶ። ባሕሪ መልሰልና፣ ንገረና ታሪኽ ትማሊ በጃኻ ዘንትወልና። ምድሪ ንገረና፣ መልሰልና ሕቶና፣ ብዘመን ዘይድህሰስ ሕቶና። ጸሓይ ኣይተሽካዕልሊ፣ በጃኺ መልስኺ ቀጽሊ። ታሪኽ እዩ ኤርትራዊ፣ ታሪኽ እዩ። ብደም እምበር ብቐለም ዘይውቀር ታሪኽ፣ ዘይብነን ዘይመውት ታሪኽ፣ ኤርትራዊ ታሪኽ እዩ። ኤርትራ ያምና፣ ኤርትራ ያምና ውላድ ሞዳይ፣ ለደሚር የቲመታይ፣ እምጎርኩም ሀላ በእኖካይ፣ ዐዲ ሐጎርኩም ዲበ ወራት፣ ላሊ ጎርኩም ዲብ አድጋማት፣ ሰብ አማነት ወሰብ ጎማት፣ ኤርትራ ያምና ሳብዕ ሻማት። ሐንቲ ጨበል ወሐንቲ እበን፣ ቀበት አብሑር ውተ ከደን፣ ለመሕበርኩም ዲብ አትዋይን፣ ማሰ አነ ዲመ ዳይም። ኤርትራ ያመ ደሚርና፣ ታክያት እግል ገቢልና። ሰርጎ ሞዳይ እንቱም ሸባብ፣ ሰርጎ ሞዳይ እንቱም ሸባብ፣ ናይ ዮም ካራት ፈጅር ጽጋብ፣ እትፋሬኩም እበ ሸጋብ፣ አማነቸ ጽቡታ፣ ጽምት ትግባእ ወልዓዳ። እንቱም ሸባብ፣ አቤ አማንካቱ፣ ኤርትራ ያመ ደሚርና፣ ታክያት እግል ገቢልና። እንተ መርከታኪ፣ እንተ መርከታኪ፣ እሊ ሞዳይ ምን አድማይ ከሳቲ፣ ያሬት ዮም ወርኤካሁ እግል ዓፊ፣ ውሻዕ ዋዲ ሀላ በቀል ሳፊ፣ መርከ ኢትትሃለግ እት ግራ፣ ሰበር ግምጪት ሕበር ነአታክማ፣ ጋመት ላተ ምስል ነአተምማ፣ ከብድ ስፍሪት ምርወት ነአጨቅማ፣ ምንሕት ገቢል ኖስና ነሐክማ። ደለ ቀጥረት እተ ትርበት፣ እበ ኤማን ወእበ ምርወት፣ ክለ ትገብእ ፍረ በርከት። እሙር ጌዳን ራትዕ ኤታን፣ ዐመርናሁ ናይከ ሜዳን። ቆልነ ሓጠት ሳብት ኤማን፣ እንተ ዓርፍ ብረድ ወቀሰን፣ ለፊናካ ጸብጠት አካን፣ ብረድ ወቀሰን፣ ለፊናካ ጸብጠት አካን፣ አካን፣ አካን። ኣነ ናብ ሜዳ ክስለፍ ከለኹ ብ1974 ዳርጋ ወዲ 30 ዓመት እየ ነይረ። ዓብዪ እየ ዝቑጸር ነይረ ሽዑ። 30 ዓመትሲ ኣዝዩ ዓብዪ፣ ካብቶም ዝዓበዩ ኣብቲ ዘዝኸድኩዎሲ ካብቶም ዝዓበዩ እየ ነይረ። በዓል መሓመድ ስዒድ ትሪኦም ዘለኹም ሽዑ ቆልዑት እዮም ነይሮም ቤት ምስ ሰውራ። እቱ ምስ በልኩ ጀሚረ ቁሩብ ሓደ ክልተ ውግኣት ምስ ረኣኹ፣ ሓደ ካብቲ ኣዝዩ ዝገረመኒ፣ ኣዝዩ ዘደነቐኒ ነገራት፣ እቲ ኣብ ልዕሊ መስዋእቲ ዝነበረ ኣረኣእያ ናይ መንእሰያት እዩ። ብሓቂ ብልቢ፣ ስቕ ኢለ ንክስታይ ዘይኮንኩሲ፣ ብልቢ ይገርመኒ ነይሩ፣ ከመይ እዩ እዚ ነገር እዚ? ፍጡራት ተቐንጢኦም ዝሕመሞም ጸፊዕካዮም ዝበኽዩ ቆልዑት ዝነበሩ፣ ሃንደበት ኣብቲ ዕድመቲ ክበጽሕ ክብሉ ከሎ፣ 16፣ 17፣ ነቲ መስዋእቲ ከም ሓደ ቅቡል ጥራሕ ዘይኮነሲ፣ ከምቲ ሓደ እትሃርፎ ናብኡ ገጽካ እትጎዪ ይወስድዎ እሞ ይገርመኒ ነይሩ። ምስ ነብሰይ እውን ብዙሕ ግዜ የነጻጽሮም። ምናልባት እዚ መጽሓፍ ክልተ ቅነ ድፍዓት ካልእ እውን ኣንቢብኩሞ ተኾይንኩም ብዛዕባ መንእሰያት ብዙሕ ዝዛረብ እየ። ኣነስ ብንእሽተይ ከለኹስ ከምኦም ዶ ነይረ እየ፣ ክንድኦም ከለኹ ወላ ከመይ እዩ እብል ነይረ። ዝያዳ ኣነ ካብተን 18፣ 17 ዓመት ዝተጋደልኩለን እቲ ዝበዝሐ ግዜ ኣብ ቤት ትምህርቲ ሰውራ እየ ነይረ። መምህር ኮይነ ኣብ ቤት ትምህርቲ ሰውራ ነይረ። ብድሕሪኡ እውን ኣብ ባህሊ ነይረ። ኣብ ክልቲኡ መንእሰያት እዮም ነይሮም፣ ግን እቶም ዝያዳ መንእሰያት እቶም ቤት ትምህርቲ ሰውራ እዮም፣ እቶም ንኣሽቱ። ክሳብ ሕጂ ብኸመይ ከም ዝኾነት ዝኣተወቶም እታ ናይ መስዋእቲ ባህሊ ክትርድኣኒ ትኽእልን፣ ግን ኣብቲ ሓንጎሎም ሰፊራሲ ጠጠው ክተብሎም ዘይትኽእል ብኣሽሓት ዝቑጸሩ ተምሃሮ እዮም ኮይኖም። ሓደ ግዜ ዝከረኒ በርሀ ጻዕዳ ዝበሃል መራሒ ሓይሊ ነይሩ፣ መራሒ በጠሎኒ ነይሩ። በርሀ ጻዕዳ ይበሃል። ጻዕዳ ክብል ከለኹ ሕጂ ከምዚ ነዊሕ ቀይሕ ሰብ ይረኣየኩም ይኸውን፣ ግን ነዊሕ ቀይሕ ኣይነበረን። ኣዝዩ ሓጺር ጸሊም እዩ ነይሩ በርሀ ጻዕዳ። በርሀ ጻዕዳ ቤት ትምህርቲ ሰውራ ክበጽሕ መጺኡ። ሕጂ ክፍሊ ክፍሊ ኣነ የዛውሮ ነይረ፣ ኣብ ክፍሊ የዛውሮ፣ ሪኦም፣ የዛርብዎ፣ ይሓቶም፣ ገሪምዎ። ከምዚኦም ዝኣመሰሉ ሰባት ሒዝካ ደኣ መስዋእቲ ጻዕዳ እዩ፣ ቀሲነ ስዋእ ኣነ ደኣ ክብለን ይዝከረኒ። ንሳቶም ከኣ ንሱ ገዲፍዎም ኣብኡ፣ ንሳቶም ከኣ ዓብዩ እሞ ደሓር ኣብ መጻኢት ኤርትራ ክረብሑ፣ ከርብሑ ኢሉ እዩ ዝሓስብ ዘሎ። ንሳቶም ከኣ ንዕኡ ሪኦም፣ በርሀ ጻዕዳ ብወረ ፍሉጥ ስለ ዝነበረ፣ ከምኡ እንተዘይኮይንና ኢልካ ዕግርግር ኣብቲ ቤት ትምህርቲ ኣእትወና። ልክዕ ካብኣ ከይዱ ኣብ ናቕፋ፣ ኣብቲ ናቕፋ እተታሕዘትሉ ግዜ እዩ ነይሩ። ኣብ ናቕፋ ኣብታ ከተማ ኣብኣ ስዋእ። ንሳ ምስ ሰምዑ ሓደ ዓቢ ስምዒት ይለዓል ኣብቲ ቤት ትምህርቲ፣ ሓደ ዓቢ ግንፉል ዝኾነ ስምዒት፣ ንሕና እውን ከይድና ከምኡ ክንስዋእ ኣሎና ዝብል። ይገርመና ኣነ ክሳዕ ሕጂ ናይቶም ቆልዑ እቲኣቶም ክዝክሮ ከለኹ፣ ዝክረ ሰማእታት ክበሃል ከሎ ኩሉ ሻዕ ኣነ ቤት ትምህርቲ ሰውራ ይረኣየኒ። መጋርያ ይገብሩ እሞ ደርፍታት ነይርዎም፣ ናይ ትግረ ደርፍታት እዮም ዝያዳ ዝፈትዉ ነይሮም። ክርባጅ ተትለባለ ትብል ነይራ ሓንቲ ደርፊ፣ እናዘለሉ፣ ኩሎም እናዘለሉ ዝደርፍዋ። እዚኣቶምሲ ኩሎም ክስውኡ ማለት ድዩ ኢላ ሓንቲ ኣላይት ነይራ ኣብ ጥቓይ ክትበኪ ዝከረኒ። ምስቲ ናታቶም ስምዒት ማለት እየ። ኩሉ ግዜ ዝዝክሮም ደቂ ኣለዉ። ማሕሙድ መንታይ ዝበሃል፣ ኣነ ንምንታይ ከም ዝዝክሮ እቲ ወዲ ኣይርድኣንን እዩ። ፈይለ ይዝክሮ ኩሉ ሻዕ፣ ካብቶም ቀዳሞት እዩ። ድፍንዕንዕ ዝበለ ከምዚ ንዓሊ ሰይድ ዓብደላ ንዕኡ እዩ ዝመስል መልክዑ። እልይ ዝበለ እዩ፣ ከምዚ ሓደ ኦራ ዝብልዎ እንግሊዝ፣ ከምዚ ሓደ ክቡር ነገር ነይርዎ ኣብቲ መልክዑ፣ ኣብቲ ገጹ። ኣብ መወዳእትኡ እዚ ወዲ እዚ ሓደ ዓቢ ነገር፣ ዓቢ ደረጃ ክበጽሕ ኢለ ካብቶም ተስፋ ዝገብረሎም ዝነበርኩ ቆልዑት እዩ ነይሩ። ካብቶም ቀዳሞት ተሰውኡ እሱ እዩ ከይዱ። እድሪስ ገብሩ ሓደ ደንካላይ ነይሩ፣ ከምኡ ጎበዝ። ፈጺሙ፣ ብፍላይ ከኣ ምስቲ ካብቶም መጀመርታ ዝመጹ ዓፈር ስለ ዝነበረ፣ ኣብቲ ቤት ትምህርቲ ክመሃር እሞ ደሓር ናይ ዓፈር ትምህርቲ ክንጅምር ገለ ከምኡታት ተስፋ ነይሩና። በየን ገጽና ጠጠው ክነብሎ? በየን ገጽና? ነይሮም በዓል ጽገና፣ በዓል ኣሕመድ ዝበሃሉ ኣዝዮም ብሉጻት ብትምህርቲ፣ ኣዝዮም ቶፕ ተማሃሮ። ሕጂ እንተ ገለ ዶካትር ኮይኖም ኣለዉ። ናብ መስዋእቲ ገጾም ጎዩ። ዑስማን ካካይ ዝበሃል ነይሩ። ዑስማን ካካይ ሓደ መዓልቲ መጺኡ ኣብ ምንቕቃሕ ከለኹ ኣብ 87፣ 80 ገለን ገጹ 86 ኣብቲ ኒዮ ኮይኑ ይጽውዓኒ። ኣዝየ ዝፈትዎ መንእሰይ ነይሩ ንሱ። ይጽውዓኒ ይመጽእ፣ ቻው ክብለካ መጺአ ይብለኒ። ቤት ትምህርቲ ሰውራ እዚ ኩሉ ዓመት ገይረላ እየ። ሓደ ሓደ ዘይምርድዳኣት ፈጢሩ ብጠለበይ እኸይድ ኣለኹ፣ እኸይድ ኣለኹ፣ ክስዋእ ከኣ እየ ዝኸይድ ዘለኹ ኢሉ። እዋእ፣ እንታይ ማለት እዩ ክስዋእ እየ ዝኸይድ ዘለኹ? እንታይ ዘረባ ኢኻ ትዛረብ ንስኻ? ክስዋእ እየ ዝኸይድ ዘለኹ እንታይ ማለት እዩ? ስለምንታይ ኢኻ ክስዋእ ትኸይድ? ክቐትል እየ ዝኸይድ ዘለኹ፣ ጸላኢ ከጥፍአን እየ ዝኸይድ ዘለኹ ዘይትብል፣ ንክስዋእስ እንታይ ማለት እዩ? ብምስዋእ ድዩ ናጽነት ዝመጽእ ኮይኑ ዝስምዓኩም ዋላ እንታይ? እንድሕር ኩልኹም ተወዲእኹምስ ብናጽነት ከመይ ገይሩ ይመጽእ? ክትዕቅብ ከሎካ ንስኻ ነብስኻ ከኣ እንታይ ማለት እዩ ክስዋእ እየ? ከይረኣኹኻ ቻው ከይበልኩኻ ክኸይድ ስለ ዘይደሊ ቻው እብለካ ኣለኹ ኢሉኒ ከይዱ። ዓመት ኣይጸንሐን ተሰዊኡ። ሕጂ እዚ ባክግራውንድ እዚ ናይ ካልኦት መስዋእቲ ከኣ ናይ ዓበይቲ ተጋደልቲ፣ እዞም በርሀ ጻዕዳ፣ እዞም ኩሉ ዝብለኩም ዘለኹ ተደማሚሩ እቲ መስዋእቲ እንታይ ከም ዝኾነ ትርጉሙ ኩሉ ሻዕ ኣብ ሓንጎለይ ይመላለስ ነይሩ እዩ፣ ይርብሸኒ ነይሩ እዩ። እንታይ እዩ መስዋእቲ? ኣብዛ ልቢ ተጋዳላይ ዝጸሓፍኩላ ቅድሚኣ ሓደ ግዜ ከቲተ ነይረ፣ ብዛ ክልተ ቅነ ድፋዓት ትብል ጽሕፍቲ። ኣብቲ ዝኸተትኩሉ ብዙሓት መንእሰያት፣ ኣባላት ቤት ትምህርቲ ሰውራ ዝነበሩ፣ ካልኦት እውን ኣብዚ ጽሒፈሎም ኣለኹ። በዓል ኣሳሒታ፣ በዓል ብዙሓት፣ ቱቱ፣ ግርማይ ሓኽሊ ዝበሃል ከምዚ ዝመሰለ ሰኣላይ ዝነበረ፣ ፎርማ ወዲ ትበሃል ነይራ ሓንቲ። ከምኡ ዝመሰሉ ተምሃሮ ቤት ትምህርቲ ሰውራን ካልኦትን ምስኦም ቀንየ፣ ምስኦም ተዋጊኤ። ናይ ጥይት ነገር ኩሉ ግዜ ወዝቢ እዩ። ኣብዛ ጠጠው ኢልካ እንዳ ጥቓኻ ዘሎ እዩ ዝውቃዕ፣ ብዙሓት ካባኻትኩም ትፈልጡ ኢኹም። ኩሉ ግዜ ግን ዝገርመኒ ኣነ ነቶም ዘይምሩጻቶም፣ ነቶም ኣነ ኣብታ ሸዓ እውን ከይደ ዝፈተኽዎምን ኣቓልቦ ገይረሎምስ ኣብ ዳይሪየይ ዝጸሓፍኩም ከም መሰለ ሰብ፣ ከም መሰለ ሰብ ረኺበ ዝበልኩም ኩሎም ተወዲኦም። ኣነ ስለ ዝጸሓፍኩሎም ኣይኮንኩን ተወዲኦም፣ ኦፍ ኮርስ። ቀታሊ ኣይኮንኩን ኣነ። ግን እቶም ዘስተብሃልኩሎም ከመይ ዝመሰሉ ሰባት እዮም እዚኣቶም ኢለ ዘድንቖም ዝነበርኩ፣ ተተመንጢሎም ክኸዱ ከለዉ፣ ሰውራ ከመይ ዝመስል ሓያል ከም ዝኾነ፣ ንሳቶም እውን ክሳዕ ክንደየናይ ነቲ ግሉጽነቶም ክሳዕ መወዳእታ ክሳዕ መስዋእቲ የብጽሕዎ ከም ዝነበሩ እዩ ዘረድኣኒ። ካልኦት እዮም ዝፈርሑ፣ ፈሪሖም ዝሕብኡ፣ ሸጒጦም ዝጸንሑ፣ ገለመለ ዝቕጽዑ ገለ ነይሮም እዮም። ማለትሲ ሰባት እዩ፣ ኩሉ ሰብ ሰባት እዮም፣ ኩሉ ተጋዳላይ፣ ኩሉ ዝነበረ፣ ኩሉ ተባዕ ነይሩ ማለት ኣይኮነን። ዝፈርሕ ኣሎ፣ ጸኒሑ ዝተብዕ፣ ተባዕ ዝጸንሐ፣ ደሓር ጸኒሑ ዝፈርሕ ክህሉ ይኽእል። ግን እዞም ዝብለኩም ዘለኹ ሰባት ከምኡ፣ እዛ ቹቹ ትበሃል ዘላ፣ እዛ ሓኽሊ ዝበሃል ዘሎ፣ ኣዝዮም ምሩጻት፣ ኦሮሞ ዝበሃል ነይሩ፣ ኣዝዮም ምሩጻት ዝኾኑ ሰባት ተተመንጢሎምሲ ንሳቶም ይኸዱ። ኣብዛ ጽሕፍተይ ዘላ ሕጂ ትማሊ እውን ሪኣ ነይረ፣ ብኢደይ ዝጸሓፍኩ ኣብቲ ግንባር ኮይነ። እቶም ኩሎም ዝጸሓፍኩሎም ቁጽሮም ነይረስ ብምሉኦም ዳርጋ ተሰዊኦም። እንታይ ከፊልና ከም ዝመጻና ኣብቲ ሜዳ የረዳእካ እዩ እዚ። ስለዚ እዚ ከምዚ ዝመሰለ ተመክሮን እዚ ከምዚ ዝመሰለ ስምዒትን ምምርማር ብዛዕባ መስዋእትን ሒዘ እየ ናብ ኣፍዓበት ከይደ። ኣፍዓበት ከም ጋዜጠኛ እየ ከይደ። ምስ ዓሊ ብርሂም፣ ንርእሱ ዓሊ ብርሂም ድሕሪ ቁሩብ መዓልታት እዩ ዝስዋእ። ምስኣቶም እየ ነይረ። ኣብቲ መእዘዚ ቦታ ኮይነ ምስኣቶም እየ ዝኸይድ ነይረ። ጋዜጠኛ ናይ ሓንቲ ሓርበኛ ትበሃል መጽሔት እየ ነይረ። ሽዑ እቲ ኲናት እሪኦ ኣለኹ፣ እዚ ዘይበሃል ዓወት እዩ፣ ገጅፍ ግንባር እዩ። ዳርጋ እቲ ሚዛን ዕጽፊ ንሳቶም እዮም ነይሮም። ንሃና 10 ገለመለ ሽሕ እንድሕር ነይሮም ኮይኖም፣ ንሳቶም ብዙሓት እዮም ነይሮም። ሕጂ ታንክታት ናታቶም ዝበዝሕ BM ነይርዎም፣ እዚ ገለመለ ነይርዎም፣ ዝተኸትሎ እዚ 130 ነይርዎም፣ እዚ ኩሉ ብረት እዩ ዘለዎም። ሓያል ዝኾነ መጥቃዕቲ ብውጥን እዩ ዝተገብረ። ተነጊሩና እቲ ውጥን ከምዝን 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 ኣብ ውሽጢ 24 ሰዓት ኣፍዓበት ክንኣቱ ኢና። 24 ሰዓት እንድሕር ዘይኣቲና፣ ኣብ ውሽጢ 48 ሰዓት ክንኣቱ ኢና። ሕጂ እቲ ከመይ ጌርካ ኢኻ ከምኡ ኢልካ ትዛረብ ዘለኻ ኢልና ኢና ኣዛዚ ግንባር ዝነበረ። ብኸመይ ኢኻ ከምኡ ጌርካ፣ ከምዚ ክልተ ተደመሩ ክልተ ኣርባዕተ ትብለናሲ፣ ብኸመይ ኢኻ ኢልና ማለት ንሕና እቲ ጋዜጠኛታት ስለ ዝኾንና ድላይና ክንዛረብ ንኽእል ኢና ኣብቲ ግዜ እቲ። እሞ ከምኡ እዩ እቲ መደብና ኢሉ። 24 ሰዓት ንኣቱ፣ ንኣቱ፣ ኣይንኣቱን፣ 48 ሰዓት ንኣቱ፣ 48 ሰዓት ተዘይኣቲና እቲ መደብ ክንቅይሮ ኢና ማለት እዩ ይብለና። ንሕና ሕሹኽሹኽ ኢልና ወፂና፣ ኣብኡ መዓት ስፖርት እዩ ዝካየድ፣ ንፀላኢ ንምትላል ተባሂሉ ስፖርት ብዙሕ እዩ፣ ኩዕሶ እዩ ዝፃወቱ፣ ንሕና እውን ተፃዊትና ምስኦም ገለመለ። ሓራራቶም እዩ፣ ፀላኢ ከዓኒ ኣብ ኩዕሶ እዮም ዘለዉ ኢሎም ቀሲኖም ከለዉ ለይቲ ተተጓሪታ፣ ተተጓሪታ፣ መሞሊቓ፣ መሞሊቓ እዛ ሰብ ናብቲ ግንባር ገጻ ኸይዳ። ኣብ ሓደ ግዜ ኣብ ሰለስተ ግንባራት ብላዕሊ ብሮራ ሓባብ፣ ብማእከል ብኢት ሓርበብ ኣነ ዝነበርኩሉ ቦታ፣ ብወሰን ከኣ ብኣዝሃራ በዓል ውጩ ዝእዝዝዎ ዝነበሩ እዩ። ኣብዚ ናህና ዓሊ ብርሂን እዩ ነይሩ፣ ብላዕሊ ከኣ ፊሊጶስ እዩ ነይሩ። እቶም ኣዘዝቲ ማለት እዩ። ኣብ ውሽጢ ሓጺር ግዜ እቲ ቀዳማይ ግንባር ፈሪሱ። ዘብዘብ ከፊኡና፣ በቃ፣ ኣነ ርእሰይ ዘብዘብ ከፊኡኒ፣ ዓቕለይ ዘይብሉ ጉያ ገለ መለ፣ ደድሕሪኦም መኪና ትኸይድ፣ ገሊኡ፣ ገሊኡ ጎቦ ትድይብ፣ ገሊኡ ትወርድ። እዚ ቁልቁለት ዝበሃል ከኣ ኣይፈቱን እየ ነይረ፣ ኣንሱ ኢለ ከረሮ እዩ ዘብለኒ። ሕጂ ኸኣ ወሪድና ማለት ድዩ? ወሪድና በቲኣ ክንድይብ፣ ናብ ኣብቲ ወሪድካ ኣብቲኣ ትድይብ ገለ መለ። እዞም መንእሰያት ሪኦም ኣብኡ ኩሉ በቃ። ሕጂ ክንደይ ታንክታት ተቢለን፣ ክንድዚ ኮይነን፣ ከምዚ ኮይነን ኢሎም ኣብኡ ጽሑፍ ስኢለ። ታንክታት ክንዚ ተቢለን፣ ክንዚ ተማሪኾም፣ ኣብዚ ቦታ እዚ በጺሕና፣ ብታባታት 17 ነጥቢ ክስታይ ትበሃል ተታሒዛ፣ ተታሒዛ። በዚሑ እንዳ ሕጂ ዋላ ሓንቲ ትርጉም ከሊኡኒ። ኣነ ብዛዕባ እዚ ከይደ ከምዚ ዝመሰለ ዓቢ ውግእ፣ ከምዚ ዝመሰለ ዓወት፣ ከምዚ ዝመሰለ ተኣምር ዝኾነ ውህደት ናይ ሕንጻጽ ናይ ውድብ፣ ናይ ኲናትን ናይ ትግባረ ናይ ኲናትን ኣብ ቅድሚ ዓይነይ እንዳረኣኹዎ ሲ ብኸምዚ ስቕ ኢልካ ብጸብጻብ ክገልጾስ ኣይደፍርን ኣይደልን እየ ምባል ጀሚረ ምስ ነብሰይ። እንታይ እዩ ጸብጻብ ጌርካ፣ ከመይ ጌርካ ጸብጻብ ጌርካ፣ እዚ ክንዚ ገዛ ተታሒዘን ክንዚ ክስታይ ገይረን። ኣሜን፣ እዚ ነድሪ እዚ ካበይ እዩ ዝመጽእ ዘሎ? እዚ ሓዊ፣ እዚ ቃጸሎ ካበይ እዩ ዝመጽእ ዘሎ? እንታይ እዩ ምስጢር ናይዚ ኢለ ክመራመር ብዙሕ ውዒለ ሓዲረ። ሳልሰይቲ መዓልቲ እቲ ናይ ዓሹሩም ትፈልጡ ኢኹም፣ ዓሹሩም እቲ ታንክታት ዝነደዳሉ፣ ንዕኡ ሓሊፍናዮ ክንከይድ ከለና ዓሊ ኢብራሂም ቅድሚት ጸኒሑ ኣብቲ ረኽበኒ፣ ኣፍኣበት ተታሒዛ ኣለኒ። ተታሒዛ ባዕላ ሶቪየታውያን ካብ ማሪኽና ብለኒ። ቢኤም ማሪኽና፣ 130 ማሪኽና፣ ስትራቴጂያዊ ኣድቫንቴጅ፣ ስትራቴጂክ ኣድቫንቴጅ ሕጂ ናህና እዩ። ድላይና ክንገብር ንኽእል ኢና፣ ከም ናይ 77 ከይመስለካ ሕጂ ጠጠው መበሊ የብልናን ይብለኒ። ሕራይ ኢልና ንኸይድ፣ ስማዕ እስኪ ከመይ ገይረ ክገልጾ እየ ነዚ ብሎ። እዚ ሲ ስእልካ እዩ፣ እዚ ከምዚ ጌርካ ታንክታት ተሃቢለ፣ ኣነ ከምኡ ክብልስ ኣይደልን እየ ብሎ። ዋ፣ ከዛ ስእልካ ግድል ኣይትበሉና፣ ጸሓፋይ ስለ ዝኾንኩ ከኣ ንስኹም ጽሉላት ኢኹም እዞም ጸሓፍቲ ከኣ ብለኒ። ስእልካ ናይ ጽላለ ስእልካ እንደ ጸሓፍቲ ኣእትዩካ እቲ ዘጓነፈካ እንደ ጸሓፍ ብለኒ። ኖ፣ ግን ገለ ነገር ክህሉ ኣለዎ፣ ገለ ሌላ ነገር ደሊ ኣለኹ ኣነ ክብል ዝደልዮ ነገራት ኣለዎ። ከምኡ እንዳበልና ከለና ተኣምር እዩ መቸም፣ ከም ተኣምር ክንቆጽሮ ንኽእል ኢና። ከምኡ እንዳበልና ከለና ንኸይድ፣ ሓንቲ ቆጥቋጥ እያ ነይራ ከምዚኣ ኢላ፣ ደምሲ ዘይበሃል ደም ተኻዕዩ ጸንሓና። ዋ፣ እንታይ ዳ ኢልካ እዚ ክንደይ በዚሑ እዚ ደም ኢልና። ሕጂ ሓደ ኣድጊ ከኣ ኣብቲ ከምቲ ከኣ ሞይቱ ኣሎ። ከቢድ ብረት ዝቐተሎ ኣድጊ። ኣብዛ ጥቓ ከኣኒ ጃኬት ነይራ፣ ናይ ተጋደልቲ ጃኬት። ናህና ጃኬት ፍሉጥ እዩ ነይሩ። ደሓር እንታይ ደኣ እዩ ዝገለመለ ኢልና ርኢ ተበልና፣ ኣብኣ ስጋ ንርኢ ሕጂ። ስጋ ዝወደቐት ስጋ፣ ዓሊ ብርሂን ቀሪቡ ከምዚ ሪኣ፣ ልቢ እያ እዚኣ ብለኒ። ልቢ? ከመይ ገይሩ እሞ ልቢ በይና ከመይ ገይራ ትወጽእ? How is it possible? ልብስ ካብ ኩሉ ጭዋዳታት ሒዝዋ ዘሎ ተፈንቂላ ወጺኣ፣ ሙሉቕ ኢላስ ኣብዚ ዝጸንሓና ከመይ ገይራ ብሎ። ኣረ ናይ ብጻይና እያ ብለኒ። እዚ ናይ ሰብ እዩ፣ ናይ ብጻይና እያ ብለኒ። ንሪኣ ጸቢቕና ኩላህና፣ ዋላ እቶም ኦፐሬተራት ነይሮም፣ ገለ ነይሮም ድሕሬና ዝመጹ፣ ኩላህና ንሪኣ ልቢ። እቲ መትንታታ ከማን ዝከረና፣ ከምዚ ኢሉ ውድቕ ኢሉ፣ ከምዚ ኢሉ፣ ግን ሓደ ቅርጺ ሂባ። ኣብኡ ስቕ ኢልና ነፈርቲ ነይረን ኣብኡ ሕጂ ጭን ዝብላ መዓት ህዝቢ ኢና ንኸይድ ነይርና። እቶም ናይ ሳሕል፣ ደቂ ሳሕል፣ እቶም ሓረስቶት ብምሉኦም እውን ምሳና እዮም ዝኸዱ ዘለዉ፣ ኣቑሑት ገለ መለ ክሽከሙ ገለ ክብሉ፣ ውጉኣት ከምጽኡ። ዋይ። ትኽክልና ንኸይድ። ኣነ ግን ትዕገርግረኒ ኣብዚ ልበይ ኮይና፣ ከመይ ጌርና ልቢ ኣብቲ ምብላ ዓወት ኣፍዓበት እንዳኣተና ከለናስ ከመይ ጌራ ልቢ ወዲቓ ትጸንሓና እብሎ። እንታይ እሞ ኣለዎ ልቢ፣ እንታይ ጸሓፋይ ስለ ዝኾነስ ለሚደዮ ስለ ዝኾንኩስ ብዙሕ ኣይሓስበሉን ከማን ብሉኒ ኣልብለይ። ኣብ መንጎና ሓደ መዓልቲ ነፋሪት ቡምባ ደርብያሲ ሓደ ካብቶም ናህና ኣብኡ ዝነበሩ ምምላስ ኣብዩና ጠጠው ኢሉ ከሎ፣ እንታይ ኮይኑ ኢልና ተፈተሽናዮ፣ ወላ ሓንቲ ነገር ኣይረኣናሉን። ኣብ መወዳእታ ተረኣና ግን እዚኣ ርእሱ ቁሩብ ሃህ ኢላ ርኢናያ። ፍንቅል ተበልና፣ በቲ ፕሬሸር ናይቲ ኣይተሃርመን፣ ግን በቲ ድምፂ ፕሬሸር ናይቲ ቡምባ ኣብ ጥቕኡ ስለ ዝወደቐ፣ እዚ ተፈንቂሉ ሲ ሓንጎሉ ወፂኡስ ኣብቲ ዓዳይ ኣብኡ ዝነበረ ወይ ጋባ ኣብኡ ተለጢፉ ረኺብናዮ። ስለዚ ልቢ ከምኡ እንተኾነሲ ዘገርም ኮይኮነን። እምባ እሞ ሲኣስ ዝብሎ ዋላ ክሳዕ ኣፍዓበት ንኣቱ ሲ ሞባኣ ተመርኩስካ እንዶ ገለ ነገር ጸሓፍ። ጸሓፋይ እንዲኻ ኣይጠፍኣካን እዩ። ገለ ገለ በል እንዶ ብኣ ጌርካ ገለ ብለኒ። ኣብኡ ንፈላለ፣ ንሱ ስዋእ እዩ። ድሕሪኡ ሓሲበ ሓሲበ ንቦታና ምስ ተመለስኩ ናብ ዓራርብ እዛ ልቢ ተጋዳላይ ትብል ጽሒፈ። ክልተ ነገራት እየ ኣነ ሽዑ ዝረኣየኒ በታ ልቢ እቲኣ። ልክዕ ሽዑ እቲ ደማ ገና እዩ ነይሩ ማለት እዩ። ንግሆ ስለ ዝነበረ ሽላ ገለመለ ኣይረኸባን፣ ጸሓይ እውን ኣይቐምሰላን። ስለዚ ጓህሪ ኮይና ትረኣየኒ። ክልተ ነገራት ከኣ ረኣየኒ። እቲ ጓህሪ ላዛ ወዝ ዘለዎ፣ ወዝ ውቃበ ዘለዋ ኮይና ትረኣየኒ በቲ ሓደ ወገን፣ ለውሃት በቲ ሓደ ወገን ከኣ ነድሪ ሓይሊ ቁጥዐ፣ ቁጥዐ ትርእየኒ። ክልቲኡ ከኣ ክርእዮ ይቐኒ ማለት ኣብቲ፣ ምኽንያቱ ምሩኻት ሰንቢዶሞ ዝነበሩ ኣብቲ ውግእቲ ክትኣምኑ ኣይትኽእሉን ኢኹም። ነዞም ምሩኻት ከም ኢንተርቪው ከግብሮም ከይደ ነይረ፣ ኣብቲ ገጾም ዝነበረ ፍርሒ፣ ድሓር ከኣ ሽዑ ኣነ ከኣ ጭሕሚ ገለ መለ ነይሩ፣ ከምዚ ቀታሊ እውን ከምዚ ሕጂ ኣይኮንኩን ነይረ ማለት እዩ። ጭሕሚ፣ ጨጉሪ ነይሩኒ፣ ጭሕሚ ነይሩኒ። ስለዚ ነዚ ክልተ ነገራት እዚ ንኽተርኢ ኢላ ኣብ ኣፍ ደገ ኣፍዓበት ምስጢር ናይ ተጋዳላይ ክተርኢ ኢላ ኣፍ ደገ ኣፍዓበት ዝጸንሐትኒ እያ ዝብል ጽሑፍ እየ ዝጽሕፍ። ክልተ ነገራት፣ ጭካነ በቲ ሓደ ወገን ኣብ ልዕሊ ጸላኢ፣ ለውሃት ከኣ ኣብ ልዕሊ ህዝባ ጥራሕ ዘይኮነሲ፣ ለውሃት ከኣ ዋላ ኣብቶም ምሩኻት ክቐትልዋ ዝጸንሑ፣ ዋላ ንዓኣቶም እውን ክትሕክምን ክትዕንግልን ምስ ረኣኹ፣ እምበኣር እዚኣሲ ሓርቃሚት እውን ኣይኮነትን። ኣብቲኣ ክትቀትሎም ጸኒሓ፣ ክቐትልዋ ጸኒሖምስ ኣብዚኣ መጺኣ ትሕክሞም ማይ ተስትዮም እንድሕር ኮይና፣ እዛ ልቢ እዚኣ እምበኣር ለባም እያ፣ ኣርሒቓ ትጥምት እያ። ግን እዋን ዓወት ከኣ ስለ ዝኾነ ከኣ ቁሩብ ክንጥንቀቐላ ከኣ ይግብኣና። ዓወት ዓወት እንዲ ኩሉ ሻዕ፣ ዓወት ኩሉ ግዜ ፈንጠዝያ ኣለዎ፣ ግን ዓወት ከኣ ሓላፍነት ሒዙ እዩ ዝመጽእ። ሓድሽ ኩነታት እዩ ዝፈጥር። ስለዚ ነቲ ሓድሽ ኩነታት እቲ ከኣኒ ቅርብቲ ክትከውን ክትክእል ኣለዋ እዛ ልቢ እዚኣ። ዓባይ ልቢ እያ እዛ ልቢ ተጋዳላይ። ን50 ዓመት፣ ንክንደይ ዓመታት ኣንጻር እዞም ኩሎም ሓያላት ተቓሊሳ፣ ንብረት ብነድሪ፣ ብቁጥዐ፣ ብሓዊ፣ ካብ ልባ ዝወጽእ፣ ካብኣ ዝወጽእ ሓዊ ኣቃጺላ ኣብዚ ዝበጽሐት ስለ ዝኾነትሲ፣ ተጠንቂቕና ከኣ ንሓዛ። ምናልባት ከይትሓብጠና፣ ከይትትኮሰና ዝብል ኣለዎ ኣብኡ። ስለዚ ብኸምዚ እያ እታ ልቢ ተጋዳላይ ክትጸሓፍ ክኢላ። ናይ ናተይ ናይ ክርዳእ ምፍታን ቃልስን ጸዓትን በዛ ትእምርቲ ናይ ጅግንነት ዝኾነት ሓንቲ ውዳቕ ልቢ፣ ናይ ወዲ ድያ ነይራ፣ ናይ ጓል ድያ ነይራ፣ እንታይ እዩ፣ መን እዩ ነይሩ፣ ሓላፊ ድዩ ነይሩ፣ ተራ ተጋዳላይ ድዩ ነይሩ፣ ትግረ ድዩ ነይሩ፣ ትግርኛ ድዩ ነይሩ፣ ኩናማ ድዩ ነይሩ፣ መን እዩ ነይሩ እዚ? ወይ ከኣ መን እያ ነይራ ወናኒት ናይዛ ልቢ እዚኣ? ዋላ ሓንቲ ስለ ዘይትገልጽ፣ ከም ትእምርቲ ናይ ሓድነት፣ ከም ትእምርቲ ናይ ጅግንነት፣ ከም ትእምርቲ ናይ ሓላፍነት ከኣ ወሲደ ዝጸሓፍክዋ እያ። ክሳብ ሕጂ እንድሕር ከምዚ ዝመሰለ ተገዳስነት ተልዕል ኮይና ከኣኒ ብሓቂ ባህ ብለኒ። የቐንየለይ፣ ክብረት ሃበለይ። እቲ ዘይነበዐ ኣእምሮ ባህሉ ከስተንትን፣ ንሕሉፍ ስድሪ ብስድሪ ብደቂቕ ክትንትን፣ ብምልሰተ ታሪኽ ክዕዘር ናብታ ሞት እንክዝከር እታ ዕለት፣ ጀጋኑ ተመጊባ ዝሓለፈት ንስለ ዘንቲ እለት፣ ብናይ ኩሎም ስም ብወዶም ብጓሎም ክዝክር ዓሊ ብርሂም። ቋንጣ ስጋ ኣዳም ዳሸተተ ቃሬት፣ ደመተ ምስሊ ብናፓል ክምሽለጥ፣ ቆርበት ብስክጆታት ምስ ተባሳስዐ፣ ቁማና ኣካላት ተመንዚዑ እናተሰልዐ፣ ሽኮ ብርኪ ረዚዙ፣ ትኹረት ኣዒንቲ ፈዚዙ፣ ግን ከረጺት ንብዓት ከየጉስዐ፣ ማዕበል ልሳን እህ ከየስምዐ፣ ፍጹም ከይተጻዕደ፣ ምስ ሕጊ ተፈጥሮ እናተማጎተ ምዃኑ ዝኸደ። ስለ ሕጊ ባህሪ ብዘይ ንቡር ቀብሪ ዝኣመና ነዛ ምድሪ ብዛዕሩ ስለ ጽንዓት ናቕፋ ዘይረሓቐ ካብ ሕቑፋ ዝናመ እሳት ነፈርቲ ሰርበ ነጎዳ ተተኮስቲ ምድረ ሰማይ እናተነዋጸ ብእምባታት እንዳሃመሙ ኣኻውሕ እንዳተፈለጸ እቲ ናይታ ዕለት ገንሸል ዝተመርጸ ምእንቲ ሓፋሽ ጓላታ እንዳረገጸ ስለ ቃንዛ ስግኡ ሕመቕ ዘየድመሰ ብስቓዩ ቃንዛ ሓፋሽ ዝፈወሰ ብሕሰሙ ሕሰሙ ጸዓት ዝደበሰ ጽኑዕ እምነ ዓረ መምህር ብቕዓት ፍጹም ከይተጻዕረ ንሓዋሩ ዝተዓዝረ ሎሚ ኣብ ዘበነ ዝኽሪ ድኹም ኣካላተይ ብናፍቖት ተወረረ ንብዓት ሓበን ተንባዕኩ ጽንዓቱ ዘኪረ ነቲ ረዚን ስሙስ ኣሕሲረ ዶ ኣኽቢረ ጽንዓት ናቕፋን ዝኽርን ጀጋኑ ሰማእታትን ዓወት ንሓፋሽ። እንታይ ዝበለ ዝንቕንቕ ድምፂ ደኣሉ? ነብሰይ እምበር ክምትምት ኢሉኒ። በየን ደኣ ጸኒሕኩም ዘም ደቀ? እዚ ተሰኪምኩሞ ዘለኹም ከ እንታይ እዩ? ከመይ ከመይ እዩ እዚ ነገር? እዚ ማህደር ፍቕሪ ስውኣት እዩ። ካብ የዕሪፎምሉ ዘለዉ ቅዱስ ምድሪ ሒዝናዮ መጺና። ንዕኦም ርኢናዮ። ብዕምሮም ዕምሪ ወሲኽና፣ ብለውሃቶም ፍቕሪ ሰቲና። ካብ ወግዖም ምኽሪ በሊዕና። ንዕኦም መሲልና ምስ ስውኣት ቀኒና። ምስ ስውኣት። ምስ ስውኣት? እንታይ ኢኹም ትብሉ ዘለኹም ኣንታ? ስውኣት? እወ፣ ምስ ስውኣት ኣብቲ ጉርዒ፣ ኣብ መንቃዕ፣ ኣብ እምባ፣ ኣብ ጸዳፍ ታባ፣ ኣብ ትሕቲ እግሪ ዕርዲ፣ ኣብ መመላለሲ መገዲ፣ ኣብ ጻሕ ዝበለ ጎልጎል ምስኦም ቀኒና፣ ኣብ ቀልቦም ተጸፊና፣ ኣብ ውሽጢ ማዕሙቕ ቤቶም ውዒና፣ ብራሕሶም ዝሒልና፣ ምስኦም ምስ ስውኣት ዘቲና መኺርና፣ እሂን ምሂን ኢልና ጸዊና። ምስ ስውኣት። ኦ፣ ኦ፣ እዚ ነገር ትንግርቲ እዩ። ተናሲሕና ወረ ኣደርና፣ ስክፍታና ኣውሪድና፣ ሱባኤ ኣቲና፣ ኣካ ፈኾሰና፣ ቅንጥጥ ኢሉ ኸደ ሓጢኣትና። ተዓዊትና፣ ሸኽሚ ስክፍታና ኣራጊፍናዮ፣ ነጺህና፣ ጾርና ወሪዱ፣ ፈኾስ ኢልና። ካልኦት እውን ምሳና ዝቐነዩ ክመጹ እዮም እናተበራረዩ፣ ወረ ኩሉ ይኸይድ እዩ ዘሎ፣ ከይሓልፈኩም ጉየዩ። በይንኹም ከይትተርፉ እምብዛ ከይትጉዩ፣ ሱባኤ እተዉ፣ ሱባኤ ፈውሲ እዩ፣ ፈውሲ። ኣንታ ነብሰይ እምበር ከም ገለ ገብረኒ ኣሎ። ዋላ ኣነ ስጋይ ርሒቑ ከም ዝኸደ ኣካላተይ ምእዛዝ ኣብዩኒ። ድምጾም ይስምዓኩም ደሎ? ጽን በሉ። ሕሹኽትኦም ካብዚ ንፋስ ብንጹር እዩ ዝስማዕ። ቅዱስ ድምጾም ካብ ውንኦም ንዝገዓዘ፣ ካብ መትከሎም ንዘንደልሃጸ ኣይስምዖን እዩ። ሱባኤ እንዳኣሉ ፈውሱ። ንዑ፣ ንዑ በዚ ዘለውዎ፣ በቲ ዝለመድዎ ነቐፌታ ርእሰ ነቐፌታ እናበልኩም ተናፈሱ። ተኣምር እዩ። እዚ መጽሓፍከ እንታይ እዩ? ካብ ኢዶም ዝረኸብናዮ ቃል ሕድሮም ዝሰተረ ስንክሳሮም እዩ። ክብርታቶም ዝሓዘ መጽሓፍ። ኣቱም ሰባት፣ ክዝክር መጽየ ኣርሓኹም ዘኸዶ፣ ተመን ገቢሉ ቁልዒ ጉሂሩ እናንደዶ፣ ግራጭ እኒ ልግምን እናመኸዶ፣ ረኣይዎ መንገዲ ዝመድመዶ። ክብርታቱ ክብርታት ስዉእ፣ ሃገር ዝፈጠረ ደመ ኣንጉዕ፣ ንሓደረ ዝጉውዕ፣ ጎምቢሉ ዝነጉዕ፣ ዘይነቅጽ ኣሰር መሊሱ ዝጭልግዕ። ስዉእ ስውእቲ፣ ንሕልፈት ሞት ዝሰዓሩ፣ ምንባር ኣስዲዕዎም ርእሶም ዘይቀበሩ፣ ንእስነት ከሎ ፍቕሪ ምስ ሓዳሩ፣ ኣቦ ኣደ ኣሕዋት ከለዉ ዝፈጠሩ፣ ብትምህርቲ ሃብቲ ዘይጥበሩ፣ ንምቾት ንዝና ዘቑረሩ፣ ናበስዖም ጠያይት፣ ናቀንጅሖም ከራሩ፣ ምእንቲ ህዝቢ ሃገር ንመሪር ዘፍቀሩ፣ ንጸልማት ብብርሃን ዘቕተሩ፣ ናጽነት ዘምጽኡ ምስ ወፈሩ፣ ተላኢኾም ዘይበኸሩ፣ ከይዶም ዘይሓፈሩ፣ ማሕላ ዝተግበሩ ክብርታት እዮም። ሕጂ ጽባሕ ዘለዓለም ይዘከሩ። ኣብ ጽላሎም ይዕም ሃገር ብሃገሩ። ስተይዎ ማይ ጸበሉ ሓቂቕ ፍቕሪ፣ እንታይ ኣኼደኩም ባዳ ተርሕቑ እግሪ። ስዉእ ምህሮ እዩ ደብተር ልክዕ ምኽሪ፣ ገንጽልዎ መጽሓፉ ብእዋን ኣይትህፈፉ፣ ርግእ ኢልኩም ዘገም ረኣይዎ ምዕራፉ። እወ፣ ጸበሉ መዓጉ፣ ማይ ስርየቱ ተደገሙ፣ ሓኪም ከለኩም ስዉእ፣ ተራእዩ ኣይትሕመሙ። ብጻየይ፣ ብጸይተይ፣ ፍቕሪ እዩ ዓለሙ፣ ጸገም የለን ዝብል ንመሪር ኣጥዒሙ። መጽሓፉ ረዚን፣ ግብሩ ፍርዙን፣ ሓይጣትና ክሰሪ፣ ምድርና ክፈሪ፣ ስስዕቲ ሃርጎምጎም ቀቲሉ፣ ብንዋየ ገንዘብ ከይግዛእ ምሒሉ፣ መኣዝኑ ከይስሕት፣ ምስ ሰብ ግዜ ከይብሕት፣ ከይባላሾ ከየባላሹ፣ ብኣደብ ቀጺዕዋ ነፍሱ። ዘወናውን ክህርር ናምጸ ዘማትእ፣ ስግኡ ቀጺዑ ሕልንኡ ዝገትእ፣ ተመስገን ይኣክል ድጋሙ ጸሎቱ፣ ብገበርዎ በልዎ ዘይሓድግ ለዓቱ፣ ብቕንኢ ዓያሹ ዘይቅልጥፍ ሰዓቱ፣ ስዉእ ረዚን እዩ ንጹህ ብጊሓቱ። ዕሱብ ኣይኮነን ድሉል፣ ዘይፈልጥ ኣይኮነን ጥሉል፣ ነዛ ዘይትድገም ነፍሱ ዝመጠወ፣ ኣብ ጅቕጅቕ ሞት ጠኒኑ ዝኣተወ፣ መዓስ ብንዋየ ለኪዑ ኮይኑ ብመሃያ፣ ዝቀዳደም ዝነበረ ንኽፍጽም ቅያ፣ ጭል ትብል ሳንቲም ክሰምዕ ዘይደሊ እዝኒ፣ ብዘይ ብልዕን ትሕዝቶን ዝኸርም ዝቕኒ፣ ካብ ጆባእ መዘዝ ጥሜት ትሕሸኒ ኢሉ ዘቕበጸ ስዉእ መትከል ይወኒ፣ ብሓደ ድምጺ ሚልዮናት ዝቓኒ። እወ፣ ብእንካ በጃኻ ዘይጥበር ዘይሕበል፣ ኣብ ስእነት ዝዕቆብ ኣብ ህዝቢ ዝትከል። ስዉእ ዝኸበረ ቤት ንብረት ዋኒን ናብራ፣ ገዲፉ እንዲ ስዉእ ተሰሊፉ ሰውራ። ፍቕሪ እንዲ ምሂሩና፣ ብገንዘብ ዘይሰድዕ፣ ብጥቕሚ ብብላዕ ዘይንኖ ዘሽብድዕ። በለጽ ፎእ ኢሉ ዝፈንፈነ፣ ውልቃውነቱ ዝጸየነ፣ ሃገር ልዕሊ ኩሉ ዝደኮነ፣ ስዉእ፣ ስዉእቲ ደይኮነ። ኣይረኣየን ኢሉ ኣእዳዉ ዘርስሕ፣ ስዉእ ከም ዘሎ ከመይ ኢሉ ርስዕ? መምህር እንከሎ ኣብ ታሕቲ ኣብ ላዕሊ፣ ንምንታይ ንሕባእ ኣብ ካውታ ኣብ ከውሊ? ኣዒንቲ ስዉእ ቋሕ ኢለን እየን ዝሪኣና፣ ንሕልንኦም ኣይንፈትና። መስዋእቲ ማዕረ ሞት መን እዮም ዝትርጉሙ? ኣይ ፍትሓት ኣይገልጾ ጸጉሪ ተደርሚሙ። ታይ ዝዓብስ ዕጣን፣ ታይ ዝዓብስ ከርቤ፣ ኣብቲ ልቡ ንእቶ ኣብ መንፈሱ ንዕቤ። ቡራኬ ኣትዮም እዮም ጎቦታት ስንጭሮ፣ ቀዲሶምሉ እዮም ኣኽራናት ብድሮ። ፍትሓት ገይሩ ሩባ ደሙ ምስ ዓቖሮ፣ ፍትሓት ገይሩ ሩባ ደሙ ምስ ዓቖሮ። እወ፣ መምህር እዩ ስዉእ፣ መምህር ፍቕሪ፣ ትንፋሱ ዝምጡ ዕምሪ፣ ዲንጎ ሞራል እናሃፈጾ ብጓህሪ፣ ክነድድ ዝጎዪ ኣካሉ ክቖሪ፣ ናብ ጸጋም ዝጠንን ናብ ወጥሪ። ኣነ ክሓልፍ ንስኻ ጽናሕ፣ ኣነ ክደክም ንስኹም ዕርፉ፣ ልሳኑ እንድዩ መጽሓፉ። ክጥዕመና ዝኸፍኦ ንሞት ዘሞተ፣ ትንፋስ ሂቡ ምንባር ዝረምተተ፣ እናተበስዐ ስግኡ ርእሱ እናነኸለ፣ ኣብ ሂምን ጅምን ቅድሚት ዝዘለለ። ምድርና መካነ ስዉኣት እዩ መቓብሮም እንሆለ፣ ስእሎም ኣብ መናድቕና ተጠቂዑ ተንጠልጠለ፣ ጥቓና ኣብ ቤትና ኣለዉ ካብ ግብሮም ከይንእለ፣ ቁሊሕ ንበል ሰገጥ ካብ ክብሮም ከይንፍለ። መጽሓፎም ምኽሪ እዩ ዝህብ ለበዎኦም ንዝገንጸለ። ስዉእቲ ስዉእ መምህር ካብ ንዓይ ንብጻየይ ለዋህ ርህሩህ ሓላይ፣ ኣነ ክጸምእ ርወ፣ ኣነ ክሓምም ሕወ፣ ኣነ ክዓርቕ ሰብ ቅል፣ ኣነ ክጸንሕ ዓቅል። እዚ እንድዩ ግብሩ ዘኸደና መትከል፣ እዚ እንድዩ ሕመረተ ኣስቆቓል። ስዉእ ከዕርፍ ክቐስን፣ ፍሪኡ ከጉላዕልዕ፣ ሩባኡ ከይማስን፣ ደንብኡ ክስስን፣ ዝነደቖ ክልሰን፣ ቁሙ ኣብ መትከሉ፣ ዒሙ ኣብ ጽላሉ፣ ሕድሩ ኣይተቕልሉ። ንሱ ደኣ ሞይቱልኩም ከይትሞቱ፣ ሓሊኩም ከይትጸንቱ፣ ጸበሉ መዓጉ፣ ማይ ስርየቱ ተደገሙ። ሓኪም ከለኩም ስዉእ፣ ተራእዩ ኣይትሕመሙ። ብጻየይ ብጸይተይ ፍቕሪ እዩ ዓለሙ፣ ጸገም የለን ዝብል ንመሪር ኣጥዒሙ። ስዉእ። ወዲ ጎቦ፣ ወዲ እምባ ደንደን፣ ጸሊም ነጥቢ ገዲፉ ኣይከደን። ጸቢብን ጸበባን ዝተነብረ። ንስነቱ፣ ንስነቱ ንሓፋሽ ዘብለየ። ጸቢብን ጸበባን ጉሒፉ ዝኣሊ፣ ብፁዕ ኮይኑ ስዉእ ሓሊፉ ትማሊ። ፍቕሪ ሂቡ፣ ፍቕሪ ሂቡ ነፍሱ ዝደርበየ። ንስነቱ፣ ንስነቱ ንሓፋሽ ዘብለየ። ስዉእ ሰሚሩ ዘስምር፣ ብፍቕሪ ዝዕንትር፣ ኣንቆራ ፈልዩ ዘይሕክል፣ ኣብ ዕላማ ሓቂ ወጊኑ ዘትክል፣ መጽሓፍ ከሎ ሕድሪ ዝገንሕ ዝገርሕ፣ ዓይኒ ከሎ ስዉእ ዝሕብር ዝመርሕ፣ ከመይ ኢለየ ኣነ ኩልንትናይ ይርሕርሕ? ኪኖ ስም እዩ ስዉእ ስሙ ተጠመቑ፣ ንጹህ ብደሙ ፍንትት ኣይትርሓቑ። እኽሉ ከሎ ታሕቲ ጽላል ማይ ብሒቑ፣ ዘይኽይድ የብልኩምን ኣብ ክብሩ ማሙቑ። ብግብሩ ሓንቅቑ ስሙ እንዲ ገዲፉ ዘኹርዕ ዘጠቁ። እወ፣ እወ ስም ድራር ለይቲ ገዲፉ ስዉእ ስሙ ክንጽውዖ፣ ደመ ስግኡ ቆሪብና ክንበልዖ፣ ስሙ ሓዲጉ ብሳጓና ክንርቋሕ፣ ጸቢብን ጸበባን ከይኮነና ኩርኳሕ። መምህር እዚ ገዲፉ ነዚ ዝገልጥ መጽሓፉ እንተተገንጸለ ምዕራፉ፣ ንሱ ደኣ ሓደ ነጸላ ተኸዲኑ፣ ኣብ ሓዊ ኣሽሓት ስሒኑ፣ ከየስፈለ ንበይኑ፣ ፍቕሪ ምሂሩ፣ ፍቕሪ ኣሚኑ። መምህር፣ ሕበሩ፣ ስመሩ፣ ሓደ ኹኑ፣ ኣብ ዕላማ ሃገር ስኸኑ፣ ኣይትወግና፣ ኣይትወግኑ፣ ብትንፋስ ብዙሓት ሰስኑ፣ ልዕሊ ደብሪ ስዉእ ካልእ ኣይትእመኑ፣ ተደጋገፉ፣ ሕድሕድ ተላፈኑ። ከምዚ እዩ ዝገልጽ መጽሓፉ፣ እዚ እዩ ዝበለ መጽሓፉ፣ ነዚ እዩ ሃሪፉ፣ እዚ እዩ ገዲፉ ስዉእ። እወ፣ ነዚ እዩ ሃሪፉ፣ እዚ እዩ ገዲፉ ስዉእ። ከየዕረፈና ሓፋሽ ዝውፈ፣ ክብሪ ሓልዩ ወሰን ዘጽፈፈ፣ ህያው ኮይኑ መስተርሆት ዝግለጥ፣ ወዲ ፍቕሪ ዝነጽሀ ገንሸል፣ ድሙቕ ብርሃን ሓያል ገምበል፣ ድሙቕ ብርሃን ሓያል ገምበል። ሃገርነት ልቡ ምስ ኣተወ፣ ውልቃውነት ርሑቕ ዝሰንበወ፣ ከም ሕፍቲ ማይ ንጽምኢ ዝውከል፣ በዓል መትከል ዘይበለ ሰንገልገል፣ ሙሉእ ብርሃን ሓያል ገምበል፣ ሙሉእ ብርሃን ሓያል ገምበል። መሬት ብቕድሩ፣ ዱር ብግርሩ፣ ሓሽከት እናወፈሩ፣ እልቢ እናፈከሩ፣ ኣብ ዓቕሊ ሓዲሩ ብጽንዓት ሓዊሩ። ቃልስና ነዊሕን መሪርን እዩ፣ ዓወትና ናይ ግድን እዩ ኢሉ ከይሰንበደ፣ ብንእሽቶ ብርሃን ጸልማት ከም ዝዕደ ፈሊጡ፣ ኣይከኣልኒ እናበልዎ ይከኣል እዩ ዘድመጸ፣ ፍልምያ ዝጀመረ ኣብ ብልሒ መላጸ። ሓሳኽ በስናው ማይ ብዓርጉጉ እናመጸጸ፣ ተስፋ ተቐኒቱ ዝወጸ፣ ስዉእ መምህር እዩ ሓቦ ዝመወጸ፣ መትከል ዝረገጸ። መትከል፣ መትከል እወ መትከል፣ ዘይብል ሰንደልደል፣ ዘይጥበር፣ ዘይሕበል፣ ዘይድፋእ፣ ዘይድንከል። መሸምቦባ እንተመጸ፣ ፈለልታ ካምሲን፣ ሰይፋት እንተንበጥበጡ፣ ብፈኸራን ጋዕስን ስለ ክብሪ ህዝቢ ኣንቂጹ ዝውስን። ክሓልፍ እዩ ብዝብል ቃል ሰዓብቱ ዘቕስን፣ መሪሕ ሓዊ ተፊኡ ሁር ኢሉ ክረስን፣ ዘራይ ዓለም ዓጒጉ ንሞቱ ክውስን፣ በይኑን ጥርሑን ደንብኡ ዘሰስን። ጸዋር ክቡድ እዩ ስዉእ፣ ጸሚሙ ዝጽመም፣ ማይ ተስፋ ሰትዩ ኣድራጋ ዝዓምም፣ ርሑቕ ዝረኣዮ ንዓና ዘይተራእየ፣ ብርሃን ዘጽዒ ጸልማት እናኣለየ። ንሕና ክንህወኽ መንገዲ ጥዕና፣ ዓመት ኪዶ ዝቋንቁኡ፣ ኣቋራጭ ራሕሪሑ ብዝግታ ዝኸይድ ረጊኡ። ዝሰረቶ ከይፈርስ ዘስጥም ኩርንዑ፣ ብኽነት ኣሳጒጉ ዘናብር ብርዑ፣ ብዕንቅፍቲ ዘይድንከል ነዊሕ እዩ ራእዩ። ኣሰር ገዲፉሎ መጽሓፍ ቀለም ብርዑ፣ እናሓደረ እዩ ዝስውድ ኣይፍረድን ብጉዑ። ስዉእ መምህር እዩ ኣብ ክብሩ ኣውግዑ፣ ጸልማት ተፈሪህኩም ናብ ብርሃኑ ንዑ። ስዉእ እናዘከርኩም ብኽብርታቱ ተመርሑ። ጸበሉ ስተዩ፣ ስሬት እዩ ተናስሑ፣ ካብ ሓቂ ዘይኮነ ካብ ሓጢኣት ፍርሁ። ድምፂ እዩ እሞ ዓወት ንሓፋሽ ጨርሑ። ሞቶ ዘክር ቤት ሸተት ዕንቅፍቶ። ናቱ ግዳ በጃ ኣብ ሞቱ ዝፍቶ። ንሰብ ክልቀሳ እልል ዝበሃሎ። ኣይ ትፋሽሾ ህዝቢ ብስሙ ዝሕሎ። ኡይ ንስጋ ኣይበለ ንመንፈስ ቆሪቡ። ትንፋሱ ትንፋስና ብደሙ ኸቲቡ። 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 ንስጋ ኣይበለ ንመንፈስ ቆሪቡ። ሚስጥር። ከመይ ኣለኻ ሚስጥር፣ ሚስጥር ሕብሪ ብርሃን፣ ነጸብራቕ ባንዴራይ፣ ኣልማዝን ኣድማስን፣ ሱር ዓወት ንሓፋሽ፣ ደራስን ሃንዳስን፣ ከመይ ኣለኻ ሚስጥር፣ ትማልን መዋእልን። ኣብዚ ረዚን ከውታ መመንጨዊ ባና፣ ውሻላ ደመሬት ዓለም ኣብ ምቕናና፣ ኣምበል ከመይ ኣለኻ መቃለሲ ሚስጥርና፣ ሚስጥር ዝህላወ፣ ሚስጥር ሕብርና። ኣብ ትማሊ ኮይንካ ንሎሚ ዝረኤኻ፣ ኣብ ዕድመ ጎበዝ ምሕዳስ ዝኽርኻ፣ ከመይ ኣለኻ ክብል ሚስጥር ከመይ ኣለኻ፣ ንዘይዕጸፍ ብርሃን ርሕኳ ዝመጸኻ። ዓለም ንሓድሽ ገጽ ዘርኣ ከተዳቕል፣ ምድጋሙ ኣብይዋ ንዓኻ ዝመስል፣ ዘበን ሓያል ደልዩ ብርሃንካ ክምርምር፣ ካብ ሚስጥር ድማ ይዳቐል እዩ ሚስጥር። ኣነ ግን ክገልጸካ ስለ ዝፈልጠካ፣ እዚ ንፋስ ባዕሉ ንስኻ ምዃንካ፣ ክሓልፈለይ ኣነ ስለይ ዝሓለፍካ፣ እፈልጠካ እየ ስዉእ ርሖይ ሚስጥርካ። ከመይ ኣለኻ ክብል የምሕረለይ ንዓይ፣ ኣብ በዓቲ ልበይ ንስኻ ጥዋፈይ፣ ክዓምም ከድምዕ ንስኻ ጉልበተይ፣ ኣነ እንድየ ንስኻ ተኸብር ሚስጥረይ። ኣብ ትማሊ ኾንካ ሎሚ ዝረኻ፣ ኣብ ዕድመቲ ጎበዝ ምሕዳስ ዝኽርኻ፣ ከመለኻ ኣምበል፣ ኣምበል ከመለኻ፣ ንዘይዕጸብ ብርሃን ርሕኻ ዝመጠኻ። ዓለም ንሓድሽ ገጽ ዘርኣ ከተዳቕል፣ ምድጋሙ ኣብይዋ ንዓኻ ዝመስል፣ ዘበን ሓያል ደልዩ ብርሃንካ ክምርምር፣ ካብ ሚስጥር ድማ ይዳቐል እዩ ሚስጥር። ነጸብራቕ ባንዴራይ ኣልማዝን ኣድማስን። ስርዓወል ንሓፋሽ ደራስን ሃናስን ከመለኻ፣ ከመለኻ፣ ከመለኻ። ምስጢር ትማልን መዋእልን ዘንተ ዕለትን። ኣነ ክገልጸካ ስለ ዝፈልጠካ፣ እዚ ንፋስ ባዕሉ ንስኻ ምዃንካ። ክሓልፈለይ ኣነ ስለይ ዝሓለፍካ፣ ፈደካየ ስውእ ሩሐይ ዝምስጢርካ። ከመለኻ ክብል የምሕረለዩ ንዓይ፣ ኣብ በዓቲ ልበይ ንስኻ ጥዋፈይ፣ ክኣምን ከድምዕ ንስኻ ጉልበተይ፣ ኣነ እንዲኻ ንስኻ ተኸበር ምስጢረይ። ተሓተቲ ነብሲ መልሲ ክውን ሃቢ፣ ክትፍረዲ ኢኺ ሎማዓንቲ። ሃየ፣ ናብ መጋባእያ ሰማእታት ቅረቢ። ተሓተቲ ነብሲ መልሲ ክውን ሃቢ፣ ክትፍረዲ ኢኺ ሎሚ። ናብ መጋባእያ ሰማእታት ቅረቢ። ክትምዘኒ ኢኺ ንዒ ተዛረቢ፣ ግባርኪ ሒዝኪ ሃየ ተቐረቢ። ተንትንዮ ኩሉ ንእሽቶ ምስ ዓቢ፣ ዳሕድሕዮ ኩሉ ረሓቒ ቀራቢ፣ ማስኬራኺ ቅልዒ፣ እቲ ሓቀኛ ምስልኺ ሃቢ። ሕጉምጉም ኣይትበሊ፣ ዓው በሊ ተዛረቢ፣ ኣይትሓስዊ ግን ከይሕዘኪ ረቢ። ተሓተቲ ነብሲ መልሲ ኩን ሃቢ፣ ክትፍረዲ ኢኺ ሎማዓንቲ። ሃየ ናብ መጋባእያ ሰማእታት ቅረቢ። ከመይ ኔርኪ ዓሚ? ከመይ ኔርኪ ዓሚ? ከመይ ኔርኪ ዓሚ? ኣበይ ኣለኺ ሎሚ? እንታይ ነይሩኪ ዓሚ? እንታይከ ሒዝኪ ሎሚ? እንታይ ነይሩኪ ዓሚ? እንታይከ ሒዝኪ ሎሚ? ትጎስዒ ዶ ትጾሚ? ትጥዕዪ ዶ ትሓሚ? ትስስኒ ዶ ትባድሚ? ትዕልሊ ዶ ትቑዝሚ? ትጠቕሚ ዶ ትጥቀሚ? ተንፍሲ መልሲ፣ እንታይ ትትርጎሚ? ከመይ ትስየሚ? ዋዕሮ ዲኺ ኣንበሳ? ሓየት ዲኺ ጥሒሳ? ሓርሽ ዲኺ ደማሲሳ? ውፍይቲ ዲኺ ኣድሓሪት ነብሳ? ወይስ ስስዕቲ ሕድሪ ዘይግድሳ? መን ኢኺ? መን ኢኺ? ከመይ ኢኺ? እንታይ ኢኺ? ሃቢ ቅያኺ፣ ሚዛንኪ፣ ስምብራትኪ። መን ኢኺ? ኣቕርቢ ግብርኺ፣ መርትዖኺ። ክትፍረዲ ኢኺ ሎሚ ኣብ መጋባእያ ሰማእታት ቀሪብኪ። እቲ ብስምኪ ዝማሲ፣ ግራትኪ ዝራሲ፣ ሕልናኺ ዝራሲ፣ እምነትኪ ዝዃሲ፣ ዓኼል ቀላሲ፣ ሽም በዓልኪ ደምሳሲ፣ ስስዐ፣ ስስዐ፣ ሃብዮ እባ መልሲ፣ ግነዝዮ ማእሲ፣ ከይትፍረዲ ብሰማእቲ፣ ብደውኪ ከይትሞቲ። ትማሊ፣ ትማሊ፣ ሃገር ጸዊዓትኪ፣ ንዕያ ንዒ ኢላትኪ፣ ሳቮያ ኢልኪ፣ ኣዝጊብኪ ድፋዕኪ፣ ክስየፍ ክሳድኪ፣ ክትበኒ ከም ትኪ፣ ከተብርሂ ሽምዓ ኮንኪ፣ ክኹላዕ ቅያኺ፣ ቅያ ኣያታትኪ፣ ቅያ ወለድኺ። ትማሊ ወፊርኪ፣ ተጋዲልኪ፣ ተሰዊእኪ፣ ሰንኪልኪ፣ ኣብዚ በጺሕኪ። ሎሚኸ? ሎሚኸ? ተሓተቲ ነብሲ መልሲ ኩን ሃቢ፣ ክትፍረዲ ኢኺ ኣብ መጋባእያ ሰማእታት ክትቀርቢ። ነብሰይ፣ ነብሰይ፣ ነብሰይ ብድሆኺ ባዕለይ ኣነ፣ ነብሰይ ብድሆኺ ባዕለይ ኣነ፣ ሕድሪ ሰማእታተይ ረሲዐ እንተዘየቢልክኒ ወይ ኣነ የለኹላን ኣነ። ኣይኮንክን ነብሰይ፣ ኣይኮንክን ነብሰይ፣ ኣይምጽውተክን መንነተይ። ክርሕቀኪ እየ፣ ክተፍኣኪ እየ፣ ፎእ ክብለኪ እየ። ተሓተቲ ነብሲ፣ ተሓተቲ ነብሲ፣ ነብሰይ፣ ነብሲ ኤርትራዊ፣ ተዘይስዒብክዮ መስመር ናይ መርሃዊ፣ ኣበይ ኢኺ ተብልዮ ጽባሕ፣ ኣበይ ኢኺ ትኣትዊ? መልሲ ነብሲ፣ መልሲ ነብሲ፣ ታሪኽ ኣሐድሲ፣ ኣይትኹኒ ረኽሲ። ዓወት ንሓፋሽ ያሆ። ሰገናይ ነዊሕ ክሳዳ፣ ሰው ርግቢት ቆንጆ ካይዳ፣ ተጻዋሪት ሽግር ዘይከብዳ፣ ሓብሩኒ፣ ሓብሩኒ ኣበይ ከይዳ። ክሃንጽ ደልየ፣ ኣብ ማእከል እዚ ከተማ ክሃንጽ ደልየ፣ ተተኺሉ ዘይፍንቀል፣ ብውቅዒታት ንፋስ ዝዝምር፣ ባዕሉ ዝሰርሐ ሙዚቃ፣ ባዕሉ ዝድብል፣ እንተተበሪህዎ እውን ዘዕልል፣ ክሃንጽ ደልየ፣ ልቢ ዝትንክፍ፣ ስምዒት ቀስቂሱ፣ ስምዒት ቀስቂሱ ዝፍንቅል መንነት ክሃንጽ ደልየ። ንሕሉፍ ኣዘኪሩ ዘመዓራሪ ንህልው፣ ቀስቲ ሕልና ልኢኹ ናብ መጻኢ ዘዝልል ክሃንጽ ደልየ። ብእምነት ተሰሪቱ ዓጽሚ ጽኑዓት ዝመንደቑ፣ ምስቶም በጃ ዝሓለፉ፣ እወ፣ ናይቶም ዘይሞቱ ክሃንጽ ደልየ። ሓወልቲ ክሃንጽ ደልየ። ንዕባ ሓግዙ። Thank you። ኣብታ ብላሾ ዝተኸፈለ ቃል ዝተወኒ ንኸይንፈላለ። መርሃዊ ሞይቱ ዝብልዎ መዓስ ሞይቱ? ካብ መሬቱ ኣብ መሬቱ ናብ መሬቱ ኣብ ምድረ በዳ ጎልጎል ኣብ ኣኽራናት ገደል ብሓመድ እምኒ ተጸቒጡ ዋላ የጽቅጥ ብድቃስ ተዋሒጡ መዓስ እሞ ሞይቱ መርሃዊ? ዝወለደቶ ማህጸን ኮሪዓ ዝደቀሰላ መሬት ጠጢዓ ዝናፍቕዎ ኣሓት ኣሕዋት መላእ ሕብረተሰብ ቀረባ ቤተሰብ ሳሉ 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 እናበሉ ጎደና ሓርነት ሸናዕ ክብሉ ንሱ ዶ ኣይኮነን ህላውነት መርሃዊ? ኣይመሽመሸን ጨው ሰሊና ኣይበልዖን ኣዕጽምቱ ኣይመጠጎን ቃዚ ሕሮራ ኣይጨምደዶን ቆርበቱ ምስ ጠሉ እዩ ዘሎ ደሙ ናብ መትንታትና ልሒሙ እንህና እንዶ ንወሳወስ እንተ ዝመውት ደኣ ዘይንልኹሰስ እንህና እንዶ ንርኢ ነስተውዕል እንተ ዝመውት ደኣ ዘይንዓውር መርሃዊ ሞይቱ ዝብል ደኣ መን እዩ? ካብ ንፋስ ሓርነት ዘየዳምጽ ደሃዩ ርግጽ በብራኹ ተዘይከድና ብዒንቱ ተዘይተመራሕና ቃሉ ብዘይ ምኽባር ብጉዑ እንተወደቐ ፍሬና ብህርፋን ስልጣን ብኣድልዎ ወገን ረሲኣን ኮይንና ምስ ንነዓቕ ንጸላእቲ ምስ ንፈጥር ፈቓቕ ሞተ ማለት ሽዑ መርሃዊ ብኣርባዕተ ማእዝን ከእዊ እንተዘየለ ከም ማይን ጸባን ከም ኢድን ማንካን ተወሃሂድና ዋልታ ሓርነት ገቲርና ቃሉ ምስ ዘይነዕብር ሶብያ እንተኢልና ንህንጸት ሃገር ሎሚ ሞተ ጽባሕ ኣይመውት መርሃዊ ህያው እዩ ዘልኣለማዊ ናይ ሚልዮናት ኣዒንቲ ናይ ኣዳራሽ መብራህቲ ሓዘን ኣየድልዮን ብኽያት ተስካር ኣየድልዮን ፍትሓት ህያው እዩ በዓል ፋረ ኣንበሳ ጻድቕ እዩ ዘይብሉ ኣበሳ መርሃዊ ሞይቱ ዝብል መን እዩ? ካብ ንፋስ ሓርነት ዘየዳምጽ ደሃዩ መርሃዊ ሞይቱ ዝብል ተጋግዩ ብወርቃዊ ምህርቱስ ወርትግ ህያው እዩ። ዘለኣለማዊ ዝኽሪ ንሰማእታትና ይኹን። ሞልሞለ ሕቡእ ከደራኢ ድርብ ሓቦ ጎልጎል ዓላታይ ከመይ ድዩ ውዒልዎ ምሳይ ናበይ ኣፈለ ናበይ ከይዱ እቲ ብጻይ። መን እዩ ንሱ? ኣንብብዎ እቲ ባሕሪ፣ ጀልቡ ፍረ ምስጢራቱ፣ ግልህዎ እሞ ጸላም ክገሃድ ባና ድምቀቱ፣ ብስዕዎ ነዚ መሬት፣ ሓቂቕ ማይ ህይወት ክትሕንፍፉ፣ ኳሕኩሕዎ ነቲ እምባ፣ ቃል ቀጻልነት ከተድምጹ፣ ሸትትዎ ዕምበባታት፣ መንፈሱ ክትላበሱ። እዝኒ ዘለዎ ይሰምዕ፣ ዓይኒ ዘለዎ ይዝርኢ፣ ልቢ ተለኩም ከኣ ኣስተብህሉ፣ ኣስተውዕሉ። ዝኸድኩሞ፣ ዝረገጽኩሞ ሕሩይ ዛንታ ኣለዎ። ዛንታ፣ ዛንታ ሰብ፣ ግን ከኣ ዘይሰብ። መን ምዃኑ እንድዒ። ካብ ህሉዋት ወጻኢ፣ ናይ ሓመድ እምኒ ጸግዒ። ሰብ ክንሱ ሰብ ዘይኮነ፣ ፍለጡለይ እስኪ መን እዩ ንሱ? ልብኹም ፈትሹ። ዘላለማዊ ዝኽሪ ንሰማእታትና፣ ዓወት ንሓፋሽ። ኲናት ዝወፈረ እቲ ናይ መስዋእቲ ንኹሉ ሰብ፣ ንኹሉ ሰብ ማዕረ እዩ። መዓስ ይስዋእ ኣይፈልጥን። ግን ኩሉ ግዜ ብረት ዝሓዘ መስዋእቲ ኣብ ቅድሚኡ እዩ። እዚ ኩሉ መንእሰይ ዝኸተተ ኸኣ ነቲ ናይ ቀዳሞት ገድሊ ፈሊጡ ተረዲኡ ንሃገሩ ከኣ ዋልታ ክኾነላ ርዱእ ኮይኑ እዩ ከይዱ። ንሕና ድሕሪ ሳልሳይ ዙርያ ምፍናውና ብኽተት ምስ ከድና፣ ምስቶም ገድሊ ቀዳሞት፣ ምስቶም ኣገልግሎት ኣብኡ ዝነበሩ ምስ ተሓወስና፣ በጋጣሚ ናይቲ ሳልሳይ ዙርያ ምዃን ወይ ኣብኡ እውን ቁሩብ ትረአ እቶም ሓለፍቲ ይርእዩኻ። ካብታ ጋንታና ካልኣይቲ ጋንታ፣ ካብታ ቀዳመይቲ መስርዕ ብሬና፣ ወዲ ማእዙ፣ መሓመድ ማእዙ ቀዳማይ መራሕ መስርዕ እዩ። ብድሕሪኡ ሓመዶ ኣድም ዒላ፣ ሳልሳይ ተኽልያ፣ ኣነ ኸኣ ራብዓይ፣ ምስቶም ኣባላትና ማለት እዩ። ሕጂ ወዲ ማእዙ ቀዳማይ መራሕ መስርዕ እዩ። ሓመዶ ኣድም ከኣ ናይታ ቀዳመይቲ ጉጅለ እዩ፣ መራሒ ጉጅለ እዩ። ተኽልያ ናይታ ካልኣይቲ መራሒ ጉጅለ እዩ። ሳልሳይ ከኣ ኣነ መራሒ ጉጅለ ናይታ ሳልሰይቲ ጉጅለ። በዚ ናይ ፓራ ኮማንዶ ናይ ኣሜሪካን ሲስተም ታዕሊም ወዲእና፣ ንጾሮና ከይድና፣ ናይ ታንክ ብታንክ ትምህርቲ ተማሂርና፣ ንቁኒን ቁኒቶ ምስ ከድና፣ ንሕና ነቶም ተጋደልቲ፣ ንሳቶም ናቶም ንሶም ዝገበርዎ ካብቲ ነንበይኑ ስለ ዝኾነ፣ እቲ ናይ ታዕሊምን ናይ ሓቅን፣ ናብቲ ኲናት ምስ ኣተና፣ ነቶም ገድሊ ንርኢ ነይርና፣ ከመይ ይገብሩ፣ እንታይ ይገብሩ፣ ጋሻ ከኣ ስለ ዝነበርና። ግን ከኣ ሓላፍነት ማዕሪኦም ተሰኪምና ነይርና ክንስዋእ። ኣብቲ ኲናት ነቲ ዝነበረ ኣሃዱ ቁሩብ ስለ ዝደፍእዎ፣ ንሕና ካልኣይቲ ቦጦሎኒ ናይ 271 ቀዳመይቲ ብርጌድ ካልኣይቲ ቦጦሎኒ ሪዘርቫ ኮይንና ኢና ኣቲና። ካብታ ብርጌድና ከኣ ንሕና ዝቐደምና። ደሓር ኣብቲ ኲናት መቸም ጋሻ ኢና፣ ግን ምስቶም ዝነበሩ ኣያታትና ተማሂርና፣ ሙሉእ ምሸት ኣብ ኲናት ምስ ወዓልና፣ ኣጋጣሚ ወዲ ማእዙ ካብቲ ናይ መስርዕ ሓላፍነት ወጺኡ፣ ናይ ሓደ ናይ ኣብኡ ዝነበረት ኣሃዱ ብሬን ዝሓዘ ብግንባሩ ተወጊኡ ዝመተ፣ ኣብኣ ከሎ ንሱ ኸኣ ኣትይዋ፣ ነታ ብሬን ሒዝዋ። ንሱ ኸኣ ልክዕ ኣብታ ግንባሩ ተወጊኡ መይቱ። ደሓር እቲ ኲናት ስዒርናዮ፣ ንቦታና ተቋጻጺርናዮ፣ ናብቲ ዝነበርናዮ ድፋዕ ምስ ተመለስና፣ እታ ጉጅለ፣ እታ መስርዕ መን እዩ ክርከባ? እቲ ቀዳማይ መራሕ መስርዕ፣ እቲ ቀዳማይ መራሕ ጉጅለ መሓመድ ሓመዶ። ንምሸቱ እንታይ ይብለና? ጋንታ ኣብቲ ዝነበረ ስምዒታት ናይ መስዋእቲ እንከላ፣ ንሕና ንምሸቱ እሱ ተነጊሩ መራሒ መስርዕ ክኸውን ከም ዘለዎ ተነጊሩ፣ ንዓና ሽዑ ጸዊዑ እንታይ ይብለና? እቲ ሰብ ከኣ ቁሩብ ናይ መውጋእትን ካልእን ኣጓኒፍዎ፣ ኣብቲ ኣኼባ እንታይ ይብል? ኣነ መራሒ መስርዕ ኮይነ ኣለኹ ናይ ወዲ ማእዙ። ኣነ ኸኣ ሕጂ ክስዋእ እየ። ብድሕሪኡ ተኽልያ፣ ብድሕሪኡ ኸኣ ጆን። ስለዚ ኩላህና ግዴና ክንገብር መስርዕና እዚኣ እያ ኢልና። እዋ፣ ኣንታ እዚ ከወድኣና እዩ። ከመይ ኢልካ ደኣ ከምኡ ኢልካ? ኖ፣ ኖ። ከማይ እያ በቃ። ወዲ ማእዙ ተሰዊኡ ኣሎ፣ ብድሕሪኡ ኣነ፣ ድሕሪኡ ተኽልያ። እቲ ኲናት ዓሪፉ፣ ደሓር ኣብ ዕለት 23 ንባድመ ምስ ከድና፣ ኣብቲ ናይ ገምሃሎ ዓዲ ተኽላይ ነበረ ኩነታት፣ ኣጋጣሚ ንሕና ኣይኣተናን፣ ንሕና ኣዕሪፍና፣ እተን ክልተ በጦለንታት ምስ ኣተዋ፣ ንሕና ናቶም ሪዘርቫ እንከለና፣ ሽዑ እውን ነጊርና፣ ተዳለዉ ኢልና። እዋ። ንጋንታ ኸኣ ነጊርናያ። ምኽንያቱ ጋንታ ከምዚኣ ኢልና ኣሎ፣ እንድሕር ተተሰዊእና ንሱ እዩ ሰሪዕና። ኣብቲ ኩነታት ውዒልና፣ ኣጋጣሚ እቲ ኩነታት ንድሕሪት ተመለሱ ስለ ዝመጸ ናብቲ መከላኸሊ ዕርዲ፣ ኣብ ናይ ኲናት ጎሰሞ እንከለና፣ እታ ሓሳብ ኣልዒልዋ። ኣጆኻትኩም ኢሉ። ምኽንያቱ ሕድሪ ናይ ወዲ ማእዙ ግድን ክንቅበሎ ግዴታ እዩ። ኣብቲ ኩነታት ውዒልና። ሓመዶ መራሒ መስርዕ እንከሎ፣ ብሬን ናይታ ጋንታ ስለ ዝሕዛ፣ ሽዕኡ ኣብቲ ጎሰሞ ዝነበረ ኲናት ኣብ ሓንቲ ከምዚ ዝዓይነታ ቅርጺ፣ ኣብኣ ኣብ ሓንቲ ጒላ ኮይኑ፣ ስጋብ ታንኪ፣ ስጋብ እታ ሽዑ መራሒ ሓይልና ዝማረኻ ረድዮ፣ ሓንቲ ብሬን ኣላ፣ ሞኽ ዘብለዐትና ኢልዎ፣ ነታ ብሬን ብናይ ታንኪ መድፍዕ መስታ እንዳረኣና፣ እቲ መስ ክብል ከሎ ንሕና ናብ ምድሪ እንዳተሓባእና፣ ንሱ ንበይኑ ዝገበሮ ኲናት ፈጺምካ ክርስዕ እውን ኣይክእልን እዩ። ኣብቲ ኣሃዱ ከኣ ፍሉጥ ስለ ዝኾነ። ሽዑ ሓሙሽተ ሸሪጥ ናህና ነናይ 100፣ ነናይ 100 ናይ 80 ሸሪጥ ዝሓዘ ክኸውን ከሎ፣ ካብቲ ጸላኢ ዝረኸብናዮ 15 ሳንጣታት ምስተን ሓይልታት ዝተማቐልናዮ፣ እተን ሓሙሽተ ኣነ ሒዘሉ ከይደ። እተን ሓሙሽተ ሸሪጥ ሓ500 ጠያይቲ ነይርወን። ክንዲ ምንታይ ፍልልይ ከም ዝነበሮ መንጎናን ኣብ መንጎ ወያነ። ንሕና ሓንቲ ሸሪጥ ናይ ክንድኡ ናይ 100 ናይ 80 ክትኮን ከላ 500 ሒዘሉ ምስ ከድኩ ሓመዱ ንላዕሊ ሓፍ ኣቢልኒ። በተን ከኣ ዝገበረን ከኣ ሙሉእ ለይቲ ተካል ኣሕዲርዎም። ግን ሽዑ ወላ ሓንቲ ኣይኮናን ኣይተሰዋእናን፣ ወላ ሓደ ከኣ ኣይኮናን ሰለስቴና። ኣብቲ ጋንታና እውን ካብቲ ቦጦሎኒ ካብ ናይ ቁኒን ቁኒቶ ኲናት ተማሂሩ ስለ ዝነበረ እቲ ኣሃዱ እቲ ብሓንሳእ ምእታው ተሪፉ ሓንቲ ሓይሊን ትሽዓተ ብሬን ትሽዓተ ኣርፒጂ ኣገዲሙ ስለ ዝኣተወ እቲ መራሒ ቦጦሎኒ ከምኡ ዓይነት ስልቲ ሒዙ ነቲ ወያነ ጸሪግናዮ ኢና ካብቲ ቦታ። ድሕርዚ ናይ ሩባ ወዳስ ኲናት ከድና። ኣጋጣሚ ብዓወት ናይ ኮማንዶ ነይሮም ሽዕኡ ብዓወትና ተወዲኡ። ኣብታ ናይ ግርመ ግን ንግሆ ኣኼባ ገይሩ መራሕ ጋንታና ወዲ ደረስ ምስ ነገረና ንኣቱ ምዃንና ምስ ኣፍለጠና ተዳሊኹም ተዳለዉ ኢልና። ሕጂ ግድን ኣነ ናይ ወዲ መኣዙ ሕድሪ ክኽተል እየ። ብድሕሪኡ ተኽልያ፣ ብድሕሪኡ ጆን። ከምኡ ጌርና ኢና ናይ ወዲ መኣዙ ነጽንዖ። ናይ ኩሎም ንሱ ሓሊፉ ይብለና። እቶም ጋንታ ኩሉ ግዜ እዮም ኣብ ኣተኩሮና። መን እዩ ቀዲሙ ዝስዋእ፣ ስለምንታይ ኩሉ ግዜ እዮም ኣተኩሮ ዝገብሩ። ኣነ ኸኣ ከም ዋዛ ኣምሲለ እነግሮም ነይረ፣ መጺኣትና እንዳበልኩ። ነቲ ኲናት ነቲ ቀዳማይ መስርዕ ደፊእና ንቕድሚት ምስ ከድና፣ እታ ሓንቲ ጨጓር ዝነበረት ጎቦ ብካልኣይ ብርጌድ ናይ 271 ዝነበረት ስለ ዘይተንቀሳቐሰት፣ ስለ ዘይደፍአት፣ ንሕና ኸኣ ካብቲ መስመር ወጻኢ ስለ ዝነበርና፣ ንቕድሚት ወጢና ስለ ዝነበርና፣ ተመለሱ ተባሂሉ ክንምለስ ከለና፣ እቲ ሰራዊት ጸላኢ ብሓባር ስለ ዝመጸ፣ ሓመዶ ንተስፋልደት መድፍዓጅን ፍካክን ዝበሃሉ ኣባላት ጋንታና ኣሕዲጉ፣ ሙሉእ ምሸት ክዋጋእ ኣምስዩ። እቲ እዚ ኣብ ቦትኡ ከሎ፣ እቲ ናይ መስርዕ ክንወጽእ ከለና ግን፣ ሓመዶ ተሰዊኡ። ኣብ ጉድጓድ ከሎ ኣርፒጂ ኣእትዮምሉ። ኣይጸንሐን፣ ድሕሪኣ ተኽልያ ብብርቱዕ እግሩ ተሃሪሙ። በይነይ ተሪፈ። እታ መስርዕ ግድን እያ ኣነ ክሕዛ፣ ምኽንያቱ ሕድሪ እዩ። ግን እቲ ኲናት፣ እቲ ዝነበረ ሓይሊ ካልእ ተደራቢ ከኣ ስለ ዝመጾ፣ ንሕና ንማይ ቆቋሕ ከይድና። እቲ ኲናት ኣብኡ ወቂዑ። ድሕሪ እዚ ናይ ማይ ቆቋሕ፣ ኣነ ንእሽተይ ተሃሪመ ወጽየ ስለ ዝነበርኩ፣ ንዓይጋ ከይድና፣ ካብ ዓይጋ ናብዚ ዕዱፍ የማን እግሪ መኸል እንዳ ዕሸ ከባቢ ማይ ኣልባ መጺና። ኣብዚ እዋን እዚ እታ ዝነበረት ብረት ጅስሪ ነይራ፣ ብረተይ ወሪዳ ሓኪም ጋንታ ተማሂረ። እቲ ኲናት ናይ እንዳ ዕሸ 23 ግንቦት ናይ በዓል ናጽነት ኣብ ባሕቲ መስከረም እናተበዓለ ከሎ እቲ ምሸት ሽዑ ነጊረዮም፣ ግደይ መጺኣ ኢለዮም። ስለዚ ግደይ ሎሚ ምሸት እያ ማለት እዩ። ሙሉእ ምሸት ተዋጊእና ሓዲርና፣ ምስ ናይ ኣልጀርስ ስምምዕ ተኸቲሙ ወጺና። ሽዑ ሓሲበ፣ ዋ፣ እቲ ኲናት ኣብቂዑ፣ ግደይ ደኣ እንታይ ማለት እዩ? መስዋእቲ የለን ማለት እዩ በቲ ናይ ሽዑ ርእሲ። ምኽንያቱ ዓቃብ ሰላም መጺኡ፣ እቲ ኲናት ድሕሪኡ ዘሎ እውን ኣይመሰለና። ግን ከኣ ኮይኑ፣ እንታይ ደኣ እዩ ግደይ? እሶም ተሰዊኦም፣ ወዲ መኣዙ፣ ሓመዶም፣ ወዲ ደረስ መራሕ ጋንታና እውን ኣርኪቡ ኣብቲ ናይ ሰነ 10። ኣነ ደኣ እንታይ እዩ ግደይ? ሽዑ ህንጻ ብዙሕ ኣይነበረን። ጥራሕ ኩሉ ሰብ ነቲ ዝነበረ ኩነታት ይከታተል ነይሩ። ስለዚ እታ ግደይ ግን ኩሉ ግዜ ተሳቕየኒ ነይራ። ሽዑ ጥራዝ ኣውጺኤ ይጽሕፍ ነይረ። ግዴና ትብል። ነቲ ናቶም ግደ ብዝግባእ ከም ዘተግበሩ ጽሒፈዮ። ነታ ናተይ ከኣ ግደይ ወላ ሓንቲ እሞ ክብላ እየ። ደሓር ንድሕሪት ምስ ወጻና ግን እንታይ ሓሲበ? ክፍለ ሰራዊትና ደንደን ዝብል መጽሔት ገይሮም ስለ ዝነበሩ፣ እምበኣር ግደይ ምዝንታው እዩ ማለት እዩ። ምንጋር ጽዋ ናቶም፣ ናቶም ጅግንነት ምንጋር ማለት እዩ። ናይቶም ኣብቲ ቦጦሎኒ ዝነበሩ ኩሎም ዛንታታት ናይቶም ጀጋኑሲ ምንጋር ማለት እዩ ግደይ። ስለዚ ሽዑ ጽሒፈ ናይ ወዲ ማእዙ ዛንታ፣ ናይ ሓመዶ፣ ናይ ወደረስ፣ ናይ ምሕረት፣ ናይታ ቦጦሎኒ ብምልእቱ፣ ናይ ብምልኦም ጽሒፈ። ኣብዚ ሕጂ ዝወጽእ ቅጺ እውን ዳርጋ ሰለስተ ጽሑፍ ኣብኡ ኣሎ ኣብቲ ዛንታ። ስለዚ ናተይ ግደ ምዝንታው ናይቶም ጀጋኑኡ ኢለ ደምዲመ። የቐንየለይ። ኣንታ ዝነበርካ ዝወዓልካ ምስኡ፣ ሓመድ ዘልበስካዮ ዘልዓልካ ሽድኡ፣ እንታይ ደኣ በለ ናባይ ለበውኡ። ሓደራ፣ ሓደራ፣ ሃገረ ሕድሪ'ዩ፣ ሃገረ ሰማእቲ፣ ደልሃመት ጋሊሁ ዝምጡ መብራህቲ፣ ብስብሑ ክትጽብቕ ሃገር ክስልማ፣ ሓደራ እናበለ'ዩ ህይወቱ ዘኽተማ። ሓደራ። ኣንቲ ዝነበርኪ ዝወዓልኪ ምስኣ፣ ንቡር ዘልበስክያ ዘልዓልኪ ሽዳኣ፣ እንታይ ደኣ በለት ናባይ ለበዋኣ። ዓደይ ራሕስታቱ ክኹላዕ ክጽብቕ፣ መንጠልየን ከይነፍሶ ዝባነይ ከይዓርቕ፣ ፍረ መስዋእተይ ናጽነተይ ከይገሃስ፣ ዋጋ ናጽነተይ ብልምዓት ክወሓስ። ሃገረይ፣ ሃገረይ ክቡር እዩ ዋጋ፣ ሓደራ፣ ሓደራ እዩ ለበዋኣ። እንታይ ደኣ በሉ ድሑርን ቅዱሙን ደቂ ሓላል ህዝቢ ኣዳምን ሄዋንን። ከምቲ ቃል ፈጣሪ ዝዝምር ንፍቕሪ፣ ንሶም ከ ከም ነቢ ኢሎም ዶ ንህዝቢ? ከመይ ደኣ ናጽነት ዶ ኢልካታ? ኣብቲ ቃድራ ጉርዒ ናይ ታሪኽ ሰንሰለት፣ ጥፍኣትና ክእወጅ ኣንጻር ቀጻልነት፣ ኣኽሊል ስውኣትና ብርሃን ዘንቲ እለት ኮይኑ ክመርሓና ጎደና ሓርነት። ኣብቲ ጉዕዞ፣ ኣብቲ ጥምጥም ተዃሉ ተዛትዮም ጎስዖም ክጥዕሞ፣ ማህጸንና ክምክኑ ብመጉዲ ገዞሞ። ሓደራ እዚ ህዝበይ፣ ሓደራ መሬተይ፣ ብድሕረይ ከይድፈር ቀረባይ ዓለመይ፣ እናበሉ እዮም ተፈልዮም ካብ ቅድመይ፣ እናበሉ እዮም ተፈልዮም ካብ ቅድመይ። ኣንቲ፣ ኣንቲ ፈጢርኪ ዝጎሰምክዮም ዘዕረፍክዮ ናህሪ ጉይኦም፣ በዓልቲ ቃል ኪዳን ዘልበስክዮም ክዳን፣ እንታይ እዩ ጽዊዖም ኣስምዕየን ኣእዛን። ደሃየይ ስምዓዮ ከርሳይ ከየንፍሶ፣ ምንባረይ ንበሮ ኣነ ዘስተንፍሶ። ጽወየሎም ጽዋይ ውሰዶ መንፈሰይ፣ ሃገር እዩ ሕማመይ ህዝበይ እዩ ትንፋሰይ፣ ሃገር እዩ ሕማመይ ህዝበይ እዩ ትንፋሰይ። ኣብ ነፍሲ ወከፍ ስድሪ ምንባር እናኸሓዱ፣ ጸበል ቀይሕ ሕብሪ ሽንፋእ እናነጸጉ፣ ራእይ ጠመቶም ተስፋ እናኾሓሉ፣ ሰሓቕ ዝቕለቡ ኣብ ሞት እናሰሓኑ፣ ንሰብ ሓርነትስ እንታይ ደኣ በሉ? ሓርነት፣ ሓርነት ክሃንጽ ብዋጋ ንእስነት፣ ዓጽመይ ነዲቐ ኣዕፉፈዮ ማይ ቤት፣ ጥበራ ዲያብሎስ ናብ ፍሬ መሽነቑ፣ ከየዕውነኩም ኣብ መትከል ርገጹ፣ ኣብ መትከል ስመሩ እናበለ እዩ ኸይዱ ኣብ መትከሉ። ኣብቲ ዋርዋርታ ሃልሃልታ ተቓጸል፣ ኣካል ተመጢሩ ኣብ ከረብ ክንጥልጠል፣ ክዳኖም ተፈልዩ ብንፋስ ክንብልበል፣ ኣዕጽምቶም ክስበር፣ መልክዖም ክቕምሰል፣ እንታይ ደኣ በሉ ኣብ ስንብታ ቋሕሰም፣ እንታይ ደኣ በሉ? ቃል ኪዳን ኣሲርና ኣቲና መብጽዓ፣ ብደምና ከቲምና ምስቲ ኣንፊ መርዓ፣ ዋጋ ናጽነት ክንከፍል ባርነት መሸል ጸገም፣ ከይድና ኣለና ንዘለኣለም ሓደራ ከይንጣለም፣ ኢሎምና እዮም ከይዶም ኣብቲ መገሻ ቃሕሰም። ጋደም ምስ በሉ ተጎዝጒዞም ዓዋት፣ ኣምዕቶም ተኻዕዩ መሬት ምስ ጠለለት፣ ድምጺ ልሳኖም ህጥም ምስ መረጸት፣ እንታይ ተመንዮም ኣብ ቅርዓት ናጽነት፣ እንታይ ተመንዮም? እግሞ ሱሳታት ዝተጠንሰት ቆልዓ፣ መዓልታ ኣኺሉ ክትውለድ በቒዓ። ሓድግና፣ ሓድጊ ናጽነት፣ ሓድጊ ውላድ መኻን። ግዚኡ ኣብቂዑ መዋእል ዝጨካን፣ ኢሎምና እዮም ከይዶም ኣብቲ ምፍልላይ። ኣንታ ዝነበርኩም ዝወዓልኩም ምስኦም፣ መጠውቲ ናጽነት ዘብጻሕኹም ሸቶኦም፣ እስከ ንገሩኒ እንታይ ደኣ በሉ? ብርኮም ምስ ተዓጽፈ፣ ዓወት ምስ ተኸድኑ፣ መንፈሳዊ ሓይሎም ሰንደቕ ምስ ተኸለ፣ ሕጂ ንዕልለሉ ሽዑ እንታይ ተባህለ? ኣብቲ ማሕላ ሕድሪ ማሕላ ተፈላለየ፣ እንታይ ደኣ በሉ? ውዕለታትና ጸብጺቡ ጸብጺቡ፣ መስዋእቲ ሰኒቑ፣ መንጉድና ተርኒዑ፣ ካብ ጻት ናብ ጻት ቀንዴልና ኣቃሊዑ፣ ፈትሊ ሽምዓ ቃልሃና ደሚቑ፣ ሓወልቲ ዘለኣለም ናጽነት ጸዲቑ፣ ሓወልቲ ዘለኣለም ናጽነት ጸዲቑ። ይብል ኣካልና፣ ጸጥ ከባቢና፣ የስቅጡ ሕዋሳትና። ንሽመም ንውሓጥ፣ ህልም ይብል ንጥሕል፣ ንዝኽሪ ይወረና፣ ኣድማስ መፈሪኡ ባሕሪ ዝኽርና። ናይ ደቂቕ ደውታ ኣራእስና ጠቒስና፣ ናብ መቓብር ሰማእታት ሰፈር ውፉያት ስለ መስፈር ሕድሪ፣ ንዝኽሪ ደኒንና ምድናንና ዝሰዓሩልና። ኣብዛ ሓጻር ደቂቕ እልቢ ኣምላሳት ፈጢርና፣ ውዕሎ ሰማእታት ጸብጺብና፣ ምስ ሕልናና ንምጉት። እንታይ ንዕደዮም? ህይወቱ ዝኸፈለ፣ ምእንታና መሮር ዝሓደረ፣ እንታይ ከምዚ ከማና ሰብ ንፍትሒን ራህዋን ስልጣነ ምንጻፍ ዝኾነ፣ ኣብዛ ደቂቕ ንዝኽሪ ዕላል ምስ ሰማእቲ ከመይ ነካውኖ? ኣብ ዝነቕሐ ውኖ እንታይ ኢና ክንብሎ? እንታይ ንዝክር? እንታይ ከይመጸና? ኣብ ምስሊ ሰማእታት ከመይ እዩ ምስልና? ሓኺኽና ዶ ነብስና ሕልናና ኣቕሲንና ብንስሓ ሓጢኣትና ሓጺብና? ዓወት ንሓፋሽ ኢሎም ዝሓለፉ፣ ዓወት ንሓፋሽ ኢሎም ዝሓለፋ፣ ዓወት ንሓፋሽ ኢሎም ዝሓለፉ፣ እንታይ ንዕደዮም ብርሃን ዘትረፉ? ኣርማ ቃልስና ሰብኣዊ ክብረት፣ መትከል ህላወና ሰብኣዊ ክብረት፣ ኣብ ውሽጥና ጥሕል ናብዛ ዝኽሪ ደቂቕ። ድሕሪ የማን ሰላም በረኽ ብዘይስማዕ ውሽጣዊ ዓውታ ድምፂ ዘለዎ ነጎድጓድ ድምፂ። ዓወት ንሓፋሽ ዶ ኢልና ምስላ ነርኢ ኣብ ቅድሚ ሰማእታትና። ለፊናካ ጸብጠት ኣካን ብረድ ወቀሰን፣ ለፊናካ ጸብጠት ኣካን፣ ኣካን፣ ኣካን። ኣነ ናብ ሜዳ ክስለፍ ከለኹ ብ1974 ዳርጋ ወዲ 30 ዓመት እየ ነይረ። ዓብዪ እየ ዝቑጸር ነይረ ሽዑ። 30 ዓመት ሲ ኣዝዩ ዓብዪ፣ ካብቶም ዝዓበዩ ኣብቲ ዘዝኸድክዎ ሲ ካብቶም ዝዓበዩ እየ ነይረ። በዓል መሓመድ ስዒድ ትሪኦም ዘለኹም ሽዑ ቆልዑት እዮም ነይሮም ቤት ትምህርቲ ሰውራ። እቱ ምስ በልኩ ጀሚረ ቁሩብ ሓደ ክልተ ውግኣት ምስ ረኣኹ፣ ሓደ ካብቲ ኣዝዩ ዝገረመኒ፣ ኣዝዩ ዘደነቐኒ ነገራት፣ እቲ ኣብ ልዕሊ መስዋእቲ ዝነበረ ኣረኣእያ ናይ መንእሰያት እዩ። ብሓቂ ብልቢ፣ ስቕ ኢለ ንክስታይ ዘይኮንኩሲ፣ ብልቢ ይገርመኒ ነይሩ፣ ከመይ እዩ እዚ ነገር እዚ? ፍጡራት ተቐንጢኦም ዝሕመሞም ጸፊዕካዮም ዝበኽዩ ቆልዑት ዝነበሩ፣ ሃንደበት ኣብቲ ዕድመቲ ክብጽሕ ክብሉ ከሎ፣ 16፣ 17፣ ነቲ መስዋእቲ ከም ሓደ ቅቡል ጥራሕ ዘይኮነሲ፣ ከምቲ ሓደ እትሃርፎ ናብኡ ገጽካ እትጎዪ ይወስድዎ እሞ ይገርመኒ ነይሩ። ምስ ነብሰይ እውን ብዙሕ ግዜ የነጻጽሮም። ምናልባት እዚ መጽሓፍ ክልተ ቅነ ድፍዓት ካልእ እውን ኣንቢብኩሞ ተኾይንኩም ብዛዕባ መንእሰያት ብዙሕ ዝዛረብ እየ። ኣነስ ብንእሽተይ ከለኹስ ከምኦም ዶ ነይረ እየ፣ ክንድኦም ከለኹ ዋላ ከመይ እዩ እብል ነይረ። ዝያዳ ኣነ ካብተን 18፣ 17 ዓመት ዝተጋደልኩለን እቲ ዝበዝሐ ግዜ ኣብ ቤት ትምህርቲ ሰውራ እየ ነይረ። መምህር ኮይነ ኣብ ቤት ትምህርቲ ሰውራ ነይረ። ብድሕሪኡ እውን ኣብ ባህሊ ነይረ። ኣብ ክልቲኡ መንእሰያት እዮም ነይሮም፣ ግን እቶም ዝያዳ መንእሰያት እቶም ቤት ትምህርቲ ሰውራ እዮም፣ እቶም ንኣሽቱ። ክሳብ ሕጂ ብኸመይ ከም ዝኾነት ዝኣተወቶም እታ ናይ መስዋእቲ ባህሊ ክትርድኣኒ ትኽእልን፣ ግን ኣብቲ ሓንጎሎም ሰፊራሲ ጠጠው ክተብሎም ዘይትኽእል ብኣሽሓት ዝቑጸሩ ተምሃሮ እዮም ኮይኖም። ሓደ ግዜ ዝከረኒ በርሀ ጻዕዳ ዝበሃል መራሕ ሓይሊ ነይሩ፣ መራሕ በጠሎኒ ነይሩ። በርሀ ጻዕዳ በሃል፣ ጻዕዳ ክብል ከለኹ ሕጂ ከምዚ ነዊሕ ቀይሕ ሰብ ይረኣየኩም ይኸውን፣ ግን ነዊሕ ቀይሕ ኣይነበረን፣ ኣዝዩ ሓጺር ጸሊም እዩ ነይሩ በርሀ ጻዕዳ። በርሀ ጻዕዳ ቤት ትምህርቲ ሰውራ ክበጽሕ መጺኡ። ሕጂ ክፍሊ ክፍሊ ኣነ የዛውሮ ነይረ፣ ኣብ ክፍሊ የዛውሮ፣ ሪኦም፣ የዛርብዎ፣ ይሓቶም፣ ገሪምዎ። ከምዚኦም ዝኣመሰሉ ሰባት ሒዝካ ደኣ መስዋእቲ ጻዕዳ እዩ፣ ቀሲነ ስዋእ ኣነ ደኣ ክብለን ይዝከረኒ። ንሳቶም ከኣ ንሱ ገዲፍዎም ኣብኡ፣ ንሳቶም ከኣ ዓብዩ እሞ ደሓር ኣብ መጻኢት ኤርትራ ክወርሑ። መድረኽ ጅግንነት ዝኸፈተ። ንጥሜት ንጽምኢ ተጠማጢሙ፣ ምስ ማዕበልን ጸሓይን ገጢሙ፣ ደሙ እናተኻዕወ፣ ኣካሉ እናሰንከለ፣ ኣለኹ እናበለ፣ ኣለኹ እናበለ፣ ፈጺሙ ይተዳህለ። ታሪኹ እንተንሓቶ ንጎላጉል ሃገርና፣ እንታይ ኮን ኢሉ ምመለሰልና? ድምጺ ኣውያቱ እዝንና ምቐደዶ፣ ፍጹም በርቲዑ ሰማይ ምጨደዶ። ባሕሪ መልሰልና፣ ንገረና ታሪኽ ትማሊ በጃኻ ዘንትወልና። ምድሪ ንገረና፣ መልሰልና ሕቶና፣ ብዘመን ዘይድህሰስ ሕቶና። ጸሓይ ኣይተሽካዕልሊ፣ በጃኺ መልስኺ ቀጽሊ። ታሪኽ እዩ ኤርትራዊ፣ ታሪኽ እዩ። ብደም እምበር ብቐለም ዘይውቀር ታሪኽ፣ ዘይብነን ዘይመውት ታሪኽ፣ ኤርትራዊ ታሪኽ እዩ። ኤርትራ ያምና፣ ኤርትራ ያምና ውላድ ሞዳይ፣ ለደሚር የቲመታይም ጎልኩም ሀላ በኖካይ፣ አድሐጎኩም ዲበ ወራት ላሊ ጎልኩም ዲብ አድጋማት ሰብ አማነት ወሰጎማት ኤርትራ ያምና ሳቢ ሻማት። ሐንቴ ጨበል ወሐንቴ እበን ቀበት አብሑር ውተ ከደን ለመሕበርኩም ዲብ አትዋይን ማሰ አነ ዲመ ዳይም ኤርትራ ያመ ደሚርና ታክያት እግል ገቢልና። ሰርጎ ሞዳይ እንቱም ሸባብ፣ ሰርጎ ሞዳይ እንቱም ሸባብ፣ ናዮም ካራት ፈጅር ጽጋብ፣ እትፋኔኩም እበ ሸጋብ፣ አማነቸ ጽቡጣ፣ ጽምት ትግባእ ወልዓዳ። እንቱም ሸባብ፣ አቤ አማንካቱ፣ ኤርትራ ያመ ደሚርና ታክያት እግል ገቢልና። እንተ መርከታኪ፣ እንተ መርከታኪ፣ እሊ ሞዳይ ምን አድማይ ከሳቲ፣ ያሬት ዮም ወርኤካሁ እግል ዓፊ፣ ውሻዕ ዋዲ ሀላ በቀል ሳፊ፣ መርከ ኢትትሃለግ እት ግራ፣ ሰበር ግምጪት ሕበር ነአታኩማ፣ ጋመት ላተ ምስል ነአተምማ፣ ከብድ ስፍሪት ምርወት ነአጨቅማ፣ ምንሕት ገቢል ኖስና ነሐክማ። ደላ ቃጥረት እተ ትርበት፣ እበ ኤማን ወእበ ምርወት፣ ክለ ትገብእ ፍረ በርከት። እሙር ጌዳን ራትዕ ኤታን፣ ዐመርናሁ ናይከ ሜዳን። ቆልነ ሓጠት ሳብት ኤማን፣ እንተ ዓርፍ ብረድ ወቀሰን። እዩ። ዳርጋ እቲ ሚዛን ዕጽፊ ንሳቶም እዮም ነይሮም። ንሕና 10 ገለ መለ ሽሕ እንድሕር ነይሮም ኮይኖም፣ ንሳቶም ብዙሓት እዮም ነይሮም። ሕጂ ታንክታት ናታቶም ዝበዝሕ BM ነይርዎም፣ እዚ ገለ መለ ነይርዎም፣ ዝተኸትሎ እዚ 130 ነይርዎም፣ እዚ ኩሉ ብረት እዩ ዘለዎ። ሓያል ዝኾነ መጥቃዕቲ ብውጥን ዝተገብረ፣ ተነጊሩና እቲ ውጥን ከምዝን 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 ኣብ ውሽጢ 24 ሰዓት ኣፍዓበት ክንኣቱ ኢና። 24 ሰዓት እንድሕር ዘይኣቲና፣ ኣብ ውሽጢ 48 ሰዓት ክንኣቱ ኢና። ሕጂ እቲ ከመይ ጌርካ ኢኻ ከምኡ ኢልካ ትዛረብ ዘለኻ ኢልና ኢና ኣዛዚ ግንባር ዝነበረ። ብኸመይ ኢኻ ከምኡ ጌርካ፣ ከምዚ ክልተ ተደመሩ ክልተ ኣርባዕተ ትብለናሲ፣ ብኸመይ ኢኻ ኢልና ማለት ንሕና እቲ ጋዜጠኛታት ስለ ዝኾንና ድላይና ክንዛረብ ንኽእል ኢና ኣብቲ ግዜ እቲ። እሞ ከምኡ እዩ እቲ መደብና ኢሉ። 24 ሰዓት ንኣቱ፣ ንኣቱ፣ ኣይንኣቱን፣ 48 ሰዓት ንኣቱ፣ 48 ሰዓት ተዘይኣቲና እቲ መደብ ክንቅይሮ ኢና ማለት እዩ ይብለና። ንሕና ሕሹኽሹኽ ኢልና ወፂና፣ ኣብኡ መዓት ስፖርት እዩ ዝካየድ፣ ንፀላኢ ንምትላል ተባሂሉ ስፖርት ብዙሕ እዩ፣ ኩዕሶ እዩ ዝፃወቱ፣ ንሕና እውን ተፃዊትና ምስኦም ገለ መለ። ሓራራቶም እዩ፣ ፀላኢ ከዓኒ ኣብ ኩዕሶ እዮም ዘለዉ ኢሎም ቀሲኖም ከለዉ ለይቲ ተተጓሪታ፣ ተተጓሪታ፣ መሞሊቓ፣ መሞሊቓ እዛ ሰብ ናብቲ ግንባር ገጻ ኸይዳ። ኣብ ሓደ ግዜ ኣብ ሰለስተ ግንባራት፣ ብላዕሊ ብሮራ ሓባብ፣ ብማእከል ብኢትሓርበብ ኣነ ዝነበርኩሉ ቦታ፣ ብወሰን ከኣ ብኣዝሃራ በዓል ውጩ ዝእዝዝዎ ዝነበሩ እዩ። ኣብዚ ናህና ዓሊ ብርሂን እዩ ነይሩ፣ ብላዕሊ ከኣ ፊሊጶስ እዩ ነይሩ። እቶም ኣዘዝቲ ማለት እዩ። ኣብ ውሽጢ ሓጺር ግዜ እቲ ቀዳማይ ግንባር ፈሪሱ። ዘብዘብ ከፊኡና፣ በቃ፣ ኣነ ርእሰይ ዘብዘብ ከፊኡኒ፣ ዓቕለይ ዘይብሉ ጉያ ገለ መለ፣ ደድሕሪኦም መኪና ትኸይድ፣ ገሊኡ ጎቦ ትድይብ፣ ገሊኡ ትወርድ። እዚ ቁልቁለት ዝበሃል ከኣ ኣይፈቱን እየ ነይረ፣ ኣሱ ኢለ ከረሩ እዩ ዘብለኒ። ሕጂ ኸኣ ክንወርድ ኢና ማለት ድዩ? ወሪድና በቲኣ ክንድይብ ኢና፣ ኣብቲ ወሪድካ ኣብቲኣ ድይብ ገለ መለ። እዞም መንእሰያት ሪኦም ኣብኡ ኩሉ በቃ። ሕጂ ክንደይ ታንክታት ተቢለን፣ ክንድዚ ኮይነን፣ ከምዚ ኮይነን ኢሎም ኣብኡ ጽሑፍ ስኢለ። ታንክታት ክንዚ ተቢለን፣ ክንዚ ተማሪኾም፣ ኣብዚ ቦታ እዚ በጺሕና፣ ብታባታት 17 ነጥቢ ክስታይ ትበሃል ተታሒዛ፣ ተታሒዛ። በዚሑ እንዳ ሕጂ ዋላ ሓንቲ ትርጉም ከሊኡኒ። ኣነ ብዛዕባ እዚ ከይደ ከምዚ ዝመሰለ ዓቢ ውግእ፣ ከምዚ ዝመሰለ ዓወት፣ ከምዚ ዝመሰለ ተኣምር ዝኾነ ውህደት ናይ ሕንጻጽ ናይ ውድብ ናይ ኲናትን ናይ ትግባርን ናይ ኲናትን ኣብ ቅድሚ ዓይነይ እንዳረኣኹዎሲ ብኸምዚ ስቕ ኢልካ ብጸብጻብ ክገልጾስ ኣይደፍርን ኣይደልን እየ ምባል ጀሚረ ምስ ነብሰይ። እንታይ ጸብጻብ ጌርካ፣ ከመይ ጌርካ ጸብጻብ ጌርካ፣ እዚ ክንዚ ገዛ ተታሒዘን ክንዚ ክስታይ ገይረን። ኣበይ ኣሎ እዚ ነድሪ እዚ ካበይ እዩ ዝመጽእ ዘሎ? እዚ ሓዊ፣ እዚ ቃጸሎ ካበይ እዩ ዝመጽእ ዘሎ? እንታይ እዩ ምስጢር ናይዚ? ከይረኣኹኻ ቻው ከይበልኩኻ ክኸይድ ስለ ዘይደሊ፣ ቻው እብለካ ኣለኹ ኢሉኒ ከይዱ። ዓመት ኣይጸንሐን ተሰዊኡ። ሕጂ እዚ ባክግራውንድ እዚ ናይ ካልኦት መስዋእቲ ከኣ ናይ ዓበይቲ ተጋደልቲ እዞም በርሀ ጻዕዳ እዞም ኩሉ ዝብለኩም ዘለኹ ተደማሚሩ እቲ መስዋእቲ እንታይ ከም ዝኾነ ትርጉሙ ኩሉ ሻዕ ኣብ ሓንጎለይ ይመላለስ ነይሩ እዩ፣ ይርብሸኒ ነይሩ እዩ። እንታይ እዩ መስዋእቲ? ኣብዛ ልቢ ተጋዳላይ ዝጸሓፍኩላ ቅድሚኣ ሓደ ግዜ ከቲተ ነይረ፣ ብዛ ክልተ ቅነ ድፋዓት ትብል ጽሕፍቲ። ኣብቲ ዝኸተትኩሉ ብዙሓት መንእሰያት፣ ኣባላት ቤት ትምህርቲ ሰውራ ዝነበሩ፣ ካልኦት እውን ኣብዚ ጽሒፈሎም ኣለኹ። በዓል ኣሳሒታ፣ በዓል ብዙሓት፣ ቹቹ፣ ግርማይ ሓኽሊ ዝበሃል ከምዚ ዝመሰለ ሰኣላይ ዝነበረ፣ ፎርማ ወዲ ትበሃል ነይራ ሓንቲ። ከምኡ ዝመሰሉ ተምሃሮ ቤት ትምህርቲ ሰውራን ካልኦትን ምስኦም ቀንየ፣ ምስኦም ተዋጊኤ። ናይ ጥይት ነገር ኩሉ ግዜ ወዝቢ እዩ። ኣብዛ ጠጠው ኢልካ ጥቓኻ ዘሎ እዩ ዝውቃዕ፣ ብዙሓት ካባኻትኩም ትፈልጡ ኢኹም። ኩሉ ግዜ ግን ዝገርመኒ ኣነ ነቶም ዝወጻቶም፣ ነቶም ኣነ ኣብታ ሸዓ እውን ከይደ ዝፈተኹዎምን ኣቓልቦ ገይረሎምስ ኣብ ዳይሪየይ ዝጸሓፍኩም ከም መሰለ ሰብ፣ ከም መሰለ ሰብ ረኺበ ዝበልኩም ኩሎም ተወዲኦም። ኣነ ስለ ዝጸሓፍኩሎም ኣይኮንኩን ተወዲኦም፣ ኦፍ ኮርስ። ቀታሊ ኣይኮንኩን ኣነ። ግን እቶም ዘስተብሃልኩሎም ከመይ ዝመሰሉ ሰባት እዮም እዚኣቶም ኢለ ዘድንቖም ዝነበርኩ፣ ተተመንጢሎም ክኸዱ ከለዉ፣ ሰውራ ከመይ ዝመስል ሓያል ከም ዝኾነ፣ ንሳቶም እውን ክሳዕ ክንደየናይ ነቲ ግሉጽነቶም ክሳዕ መወዳእታ ክሳዕ መስዋእቲ የብጽሕዎ ከም ዝነበሩ እዩ ዘረድኣኒ። ካልኦት ነይሮም ዝፈርሑ፣ ፈሪሖም ዝሕብኡ፣ ሸጒጦም ዝጸንሑ፣ ገለመለ ዝቕጽዑ ገለ ነይሮም እዮም። ማለትሲ ሰባት እዩ፣ ኩሉ ሰብ ሰባት እዮም፣ ኩሉ ተጋዳላይ፣ ኩሉ ዝነበረ፣ ኩሉ ተባዕ ነይሩ ማለት ኣይኮነን። ዝፈርሕ ኣሎ፣ ጸኒሑ ዝተብዕ፣ ተባዕ ዝጸንሐ፣ ደሓር ጸኒሑ ዝፈርሕ ክህሉ ይኽእል። ግን እዞም ዝብለኩም ዘለኹ ሰባት ከምኡ፣ እዛ ቹቹ ትበሃል ዘላ፣ እዛ ሓኽሊ ዝበሃል ዘሎ፣ ኣዝዮም ምሩጻት፣ ኦሮሞ ዝበሃል ነይሩ፣ ኣዝዮም ምሩጻት ዝኾኑ ሰባት ተተመንጢሎምሲ ንሳቶም ይኸዱ። ኣብዛ ጽሕፍተይ ዘላ ሕጂ ትማሊ እውን ሪኣ ነይረ፣ ብኢደይ ዝጸሓፍኩ ኣብቲ ግንባር ኮይነ። እቶም ኩሎም ዝጸሓፍኩሎም ቁጽሮም ነይረስ ብምሉኦም ዳርጋ ተሰዊኦም። እንታይ ከፊልና ከም ዝመጻና ኣብቲ ሜዳ የረዳእካ እዩ እዚ። ስለዚ እዚ ከምዚ ዝመሰለ ተመክሮን እዚ ከምዚ ዝመሰለ ስምዒትን ምምርማር ብዛዕባ መስዋእትን ሒዘ እየ ናብ ኣፍዓበት ከይደ። ኣፍዓበት ከም ጋዜጠኛ እየ ከይደ። ምስ ዓሊ ብርሂም፣ ንርእሱ ዓሊ ብርሂም ድሕሪ ቁሩብ መዓልታት እዩ ዝስዋእ። ምስኣቶም እየ ነይረ። ኣብቲ መእዘዚ ቦታ ኮይነ ምስኣቶም እየ ዝኸይድ ነይረ። ጋዜጠኛ ናይ ሓንቲ ሓርበኛ ትበሃል መጽሔት እየ ነይረ። ሽዑ እቲ ኲናት እሪኦ ኣለኹ፣ እዚ ዘይበሃል ዓወት እዩ፣ ገጅፍ ግንባር ውሆ ኢለ እዩ ዝሓስብ ዘሎ። ንሳቶም ከኣ ንዕኡ ሪኦም፣ በረ ጻዕዳ ብወረ ፍሉጥ ስለ ዝነበረ፣ ከምኡ ተዘይኮይንና ኢልካ ዕግርግር ኣብቲ ቤት ትምህርቲ ኣትወና። ልክዕ ካብኣ ከይዱ ኣብ ናቕፋ፣ ኣብቲ ናቕፋ እተታሕዘትሉ ግዜ እዩ ነይሩ። ኣብ ናቕፋ ኣብታ ከተማ ኣብኣ ስዋእ። ንሳ ምስ ሰምዑ ሓደ ዓቢ ስምዒት ይለዓል ኣብቲ ቤት ትምህርቲ፣ ሓደ ዓቢ ግንፉል ዝኾነ ስምዒት፣ ንሕና እውን ከይድና ከምኡ ክንስዋእ ኣለና ዝብል። ይገርመና ኣነ ክሳዕ ሕጂ ናይቶም ቆልዑ እቲኣቶም ክዝክሮ ከለኹ፣ ዝክረ ሰማእታት ክበሃል ከሎ ኩሉ ሻዕ ኣነ ቤት ትምህርቲ ሰውራ ይረኣየኒ። መጋርያ ይገብሩ እሞ ደርፍታት ነይርዎም፣ ናይ ትግረ ደርፍታት እዮም ዝያዳ ዝፈትዉ ነይሮም። ክርባጅ ተተባለ ትብል ነይራ ሓንቲ ደርፊ እናዘለሉ፣ ኩሎም እናዘለሉ ዝደርፍዋ። እሞ እዚኣቶምሲ ኩሎም ክስውኡ ማለት ድዩ ኢላ ሓንቲ ኣላይት ነይራ ኣብ ጥቓይ ክትበኪ ዝከረኒ። ምስቲ ናታቶም ስምዒት ማለት እየ። ኩሉ ግዜ ዝዝክሮም ደቂ ኣለዉ። ማሕሙድ መንታይ ዝበሃል፣ ኣነ ንምንታይ ከም ዝዝክሮ እቲ ወዲ ኣይርድኣንን እዩ። ፈይለ ይዝክሮ ኩሉ ሻዕ፣ ካብቶም ቀዳሞት እዩ። ድፍንዕንዕ ዝበለ ከምዚ ንዓሊ ሰይድ ዓብደላ ንዕኡ እዩ ዝመስል መልክዑ። እልል ዝበለ እዩ፣ ከምዚ ሓደ ኦራ ዝብልዎ እንግሊዝ፣ ከምዚ ሓደ ክቡር ነገር ነይርዎ ኣብቲ መልክዑ፣ ኣብቲ ገጹ። ኣብ መወዳእትኡ እዚ ወዲ እዚ ኣብ ሓደ ዓቢ ነገር፣ ዓቢ ደረጃ ክበጽሕ ኢለ ካብቶም ተስፋ ዝገብረሎም ዝነበርኩ ቆልዑት እዩ ነይሩ። ካብቶም ቀዳሞት ተሰውኡ እሱ እዩ ከይዱ። እድሪስ ገብረ ሓደ ደንካላይ ነይሩ፣ ከምኡ ጎበዝ። ፈጺሙ፣ ብፍላይ ከኣ ምስቲ ካብቶም መጀመርታ ዝመጹ ዓፈር ስለ ዝነበረ፣ ኣብቲ ቤት ትምህርቲ ክመሃር እሞ ደሓር ናይ ዓፈር ትምህርቲ ክንጅምር ገለ ከምኡታት ተስፋ ነይሩና። በየን ገጽና ጠጠው ክነብሎ? በየን ገጽና? ነይሮም በዓል ጽገና፣ በዓል ኣሕመድ ዝበሃሉ ኣዝዮም ብሉጻት ብትምህርቲ፣ ኣዝዮም ቶፕ ተማሃሮ። ሕጂ እንተ ገለ ዶካትር ኮይኖም ኣለዉ። ናብ መስዋእቲ ገጾም ጎይዮም። ዑስማን ካካይ ዝበሃል ነይሩ። ዑስማን ካካይ ሓደ መዓልቲ መጺኡ ኣብ ምንቕቃሕ ከለኹ ኣብ 87፣ 80 ገለን ገጹ 86 ኣብቲ ኒዮ ኮይኑ ይጽውዓኒ። ኣዝየ ዝፈትዎ መንእሰይ ነይሩ ንሱ። ይጽውዓኒ ይመጽእ፣ ቻው ክብለካ መጺአ ይብለኒ። ቤት ትምህርቲ ሰውራ እዚ ኩሉ ዓመት ገይረላ እየ። ሓደ ሓደ ዘይምርድዳኣት ፈጢሩ ብጠለበይ እኸይድ ኣለኹ፣ እኸይድ ኣለኹ፣ ክስዋእ ከኣ እየ ዝኸይድ ዘለኹ ኢሉ። እዋእ፣ እንታይ ማለት እዩ ክስዋእ እየ ዝኸይድ ዘለኹ? እንታይ ዘረባ ኢኻ ትዛረብ ንስኻ? ክስዋእ እየ ዝኸይድ ዘለኹ እንታይ ማለት እዩ? ስለምንታይ ኢኻ ክስዋእ ትኸይድ? ክቐትል እየ ዝኸይድ ዘለኹ፣ ጸላኢ ከጥፍአን እየ ዝኸይድ ዘለኹ ዘይትብል፣ ክስዋእስ እንታይ ማለት እዩ? ብምስዋእ ድዩ ናጽነት ዝመጽእ ኮይኑ ዝስምዓኩም ዋላ እንታይ? እንድሕር ኩልኹም ተወዲእኹምስ ብናጽነት ከመይ ገይሩ ይመጽእ? ክትዕቅብ ከሎካ እስኻ ነብስኻ ከኣ። እንታይ ማለት እዩ ክስዋእ እየ?